ንስኻ ኣብ ማእከልና ግሩም ኢኻ። ንስኻ ኣብ ማእከልና ድንቂ ኢኻ። ንስኻ ኣብ ማእከልና ጎይታ ኢኻ። ዝኸብደካ ኸኣ የለን። ብሓንቲ ቃል ናይ ገለ ሕማም፣ ናይ ገለ ቁጻር፣ ናይ ገለ ሕቶ ትፈትሕ ጎይታ። ሽምካ ይባረኽ። ማእኸልና ስለ ዘለኻ ደስ ይብለና ኣሎ። ኣብ ጥቓና ጸላእ ስለ ዘይቀርብ ሽምካ ይባረኽ። ንስኻ ዓብዪ ካብ ምዃንካ ዝተላዕለ እግዚኣብሔር ኣብ ከባቢና፣ እግዚኣብሔር ንድኻምና ዝለኣኽ ሓይልን ጉልበትን ስለ ዘየለ ነመስግነካ ኣሎና። ኣምላኽና እግዚኣብሔር ክብሪ ኩሉ ንዓኻ ይኹን። ብሽም ተፍቅሮ ወድኻ የሱስ ክርስቶስ ኣሜን። እግዚኣብሔር ኣምላኽ ዝተባረኸ ይኹን። ከም ዝበልኩኹም ብጣዕሚ ደስ ኢሉኒ እየ ዘለኹ። ኣብዚ ማእከልኩም እዞም ኣገልገልቲ ከዓ ኣዝዮም ጥዑማት እዮም። ካልኦት ከዓ ኩልኻትኩም ማለት እዩ። ምግብኹም ጥዑም፣ እቲ ፍሩታኹም ጥዑም። በቃ ዝገርመና እዩ ዘሎ። ማማ እውን ተገሪማ ማለት እዩ፣ ኣነ ጥራይ ዘይኮንኩ ማለት እዩ። ስለዚ ብጣዕሚ ዘገርም ሕብረት እዩ ዘለኩም። ኣምላኽ ይባርኽኩም። ናይ ሎማዓንቲ ኣርእስትና እምበኣር ዓወት ኣብ ልዕሊ ናይ ትሑትነት ስምዒት እዩ ዝብል ኣርእስትና። ከመይ ጌርና ካብ ናይ ትሑትነት ስምዒት ወይ ከዓ ኣብዚ ብእንግሊዘኛ ኢንፌሪዮሪቲ ኮምፕሌክስ ንብሎ ከመይ ጌርና ብመጽሓፍ ቅዱስ ትምህርቲ ንወፅእ? እግዚኣብሔር ኣምላኽ ተባረኸ ይኹን። የሱስ ጎይታ እዩ። ኣሜን። ክብሪ ንኣምላኽ ይኹን። ብጎይታ ደስ ዘይብለኩም ኣሎ? እስከ ደቂ ንጉስ ዝኾንኩም፣ እስከ ደቂ ጎይታ ዝኾንኩም። በቃ ስለዚ ሪኢኻ ንደቂ ንጉስ ክትዛረብ፣ ንደቂ ንጉስ ኣብ ቅድሚኦም ደው ክትብል ብጣዕሚ እዩ ዘፍርሕ ማለት እዩ። ግን ኣነ ከዓ ወዲ ንጉስ ስለ ዝኾንኩ፣ ሓውኹም ስለ ዝኾንኩ ደው ክብል እየ። ንስኻትኩም ደቂ ንጉስ ኢኹም፣ ደቂ ጎይታ ኢኹም። ብፍላይ ብጎይታ ዝኣመነ ህዝቢ መጽሓፍ ቅዱስ ክዛረብ ከሎ ብዛዕባ እስራኤል፣ እቲ ብእግዚኣብሔር ኣምላኽ እንታይ ዝኾነ ህዝቢ፣ ዝደሓነ ህዝቢ ብፁዕ እዩ። እግዚኣብሔር ኣምላኽ ተባረኸ ይኹን። ስለዚ ንሕና በዚ ኣርእስቲ እዚ፣ በዚ ሕማም እዚ ክንጥቃዕ ኣይግባኣናን። በቃ እግዚኣብሔር ኣምላኽ ተባረኸ ይኹን። ክብሪ ንኣምላኽ ይኹን። እሞ ልምዲ ኣለኒ፣ ኩሉ ግዜ ክኣቱ ከለኹ ከምዚ ንእሽተይ ዕላል ይዕልል እየ። እሞ ፍቓድኩም እንተ ደኣ ኮይኑ ንእሽተይ ዕላል ክዕለኩም። ኣይድንጉን እየ፣ ቅልጥፍ ቅልጥፍ እንዳበልኩ። ብፍላይ ድማኒ እተን ዘይተመርዓኽን ንዓኻትክን ቀንዲ፣ ከምኡ ድማ እተን ተመርዓኽን ቀንዲ እታ ዕላል ናብ ሰበይቲ ገጻ ስለ ትዛዙ ማለት እዩ። ኣብ ኒው ዮርክ እዩ፣ ሓደ ሞል ናይ ኣሰብኡት ኣቑሑት ጥራይ ዝሽየጦ ሸውዓተ ደርቢ ሞል እኒአ። ሕጂ ሓንቲ መርዓት ንሰብኣያ፣ ገና ሓዳሽ መርዓት ማለት፣ ንሰብኣያ ብዙሕ ዘይፈለጠቶ፣ በቃ ንሰብኣያ ጊፍት ክትገዝኣሉ ደልያ። ሕጂ ትፈልጡ ኢኹም ምሽ፣ ክንሕፀ ከለና ገለመለ በቃ መልኣኽ እያ ገለመለ እንዳበልና ኢና ንኣቱ። ተቐዳማይ ዓመት ገለመለ ይርድኣና፣ እናፀንሐ እዩ ቀስ ኢሉ ዝርድኣና። ሕጂ ብቲ መጀመርያ እዋን ስለ ዝነበረት በቃ ብዛዕባ ሰብኣያ ሰኺራ እያ ነይራ፣ ሰኺራ። ሕጂ ሎማዓንትስ ጊፍት ክገዝኣሉ እየ ገለመለ ኢላ ናብቲ ሞል ናይ ሜንስ ሻፕ ከይዳ ማለት እዩ። ደሓር ኣብኡ ምስ ከደት ኣብቲ ቀዳማይ ደርቢ እቱ ምስ በለት እቲ ታቤላ እንታይ እዩ ዝብል? ነቲ ኣብኡ ዝሽየጥ ኣቑሑት ንሓደ ጻዕራም ሰብኣይ ዝኸውን ጊፍት እዩ ዝብል። ደሓር ዋእ ሰብኣይ ሲ ጻዕራም እዩ ዝመስል ክገዝኣሉ ኢላ ሲ። ደሓር ግን እቲ ሕጊ እንታይ ናይቲ ገዛ ንላዕሊ እንዳየብካ ክትከይድ ከለኻ እቲ ዋጋ እንዳወሰኸ እዩ ዝኸይድ፣ እንዳኸበረ እዩ ዝኸይድ። ሕጂ ዋእ ሰብኣይ ሲ ጻዕራም እዩ ኣብዚ ዶ ክገዝኣሉ፣ ግን ደሓን እስከ ቁሩብ ዘይታኾስ ገለመለ ኢላ ካልኣይ ደርቢ ክድይበ ኢላ። ሕጂ ካልኣይ ደርቢ ክትከይድ ከላ እቲ ዋጋ ክውስኽ እዩ፣ ምምላስ ከዓ ንታሕቲ ኣይፍቀድን። ደሓር ኣብቲ ካልኣይ ደርቢ ድይብ ኢላ ማለት እዩ። ኣብቲ ካልኣይ ደርቢ ምስ ደይበት ከዓ ንጻዕራም ሰብኣይ ንደቁ ዘፍቅር ዝኸውን ህያብ ዝብል ከዓ ረኺባ። ዋእ እዚ ደኣ ከምኡ ኢለ እንዴ ተመሪዐ ዘለኹ፣ ደቁ ዘፍቅር ዋይ ክጥዕም ክንደይ ከጥዕም እዩ ገለ መለ፣ ደሓን እሞ ንላዕሊ ገጸይ ዘይድይብ ገለ ኢላ ሳልሳይ ደርቢ ከዓ ደይባ ማለት እዩ። ሳልሳይ ደርቢ ምስ ደየበት ኣብኡ ከዓ እንታይ ዝብል ረኺባ? ንጻዕራም ሰብኣይን ደቁ ዘፍቅርን ግርማ ሞጎስ ከዓ ዘሎ ኢላ። ዋ ሰብኣይ ግርማ ሞጎስ እንታይ ጎድሎ? እንቋዕ እባ ካብቲ ካልኣይ ደርቢ ገዛእኩ፣ እንቋዕ ሳልሳይ ደርቢ ደየብኩ ገለ መለ ኢላ። ደሓር ዋ እሞ ከምዚ ተኮይኑስ ራብዓይ ከዓ ክድይበ ኢላ። ኣብኡ ምስ ደየበት ድማ ንጻዕራም ሰብኣይ ደቁ ዘፍቅር ግርማ ሞጎስ ዘለዎ ዕዮ ገዛ ከሽነ ከዓ ኣትዩ ኩክ ዝገብር፣ እዚ ደኣ ዝበለጸ፣ እንቋዕ ካብቲ ሳልሳይ ገዛእኩ፣ እንቋዕ ራብዓይ ደየብኩ ኢላ። ደሓር ዋ ክትገዝእ ተማቲኣ። ዋይ እስከ ደሓን ኣብታ ሓሙሸይቲ ዘይድይብ፣ ትንቢት ከላ ይኾነኒ ማለት ፕሮፈሲ ከዓ ኮነኒ ገለ መለ ኢላ ኣብታ ሓሙሻይ ከዓ ደይባ። ኣብታ ሓሙሻይ። ሓሙሻይ ምስ ኣትወት ከዓ እዚ ኩሉ ዝበልኩኹም እንደገና ከዓ ሰበይቱ ዘፍቅር። እዋይ እንቋዕ ካብቲ ራብዓይ ገዛእኹ፣ ኣነ ብዚኣ እየ ተጸዊዐ ሰበይቲ ዘፍቅር እንቋዕ ካብ ዝበልክ ገዝኣሉ ገለ፣ ዋ፣ እሞ እንዳጣዕመ እዩ ዝኸይድ ዘሎ እሞ ኣብቲ ሻዱሻይ ከዓ ክኣቱ ኢላ። እቲ ሻዱሻይ ምስ ኣትወት ከዓ ንሰበይቱ ዘፍቅር ጥራይ ዘይኮነ እቲ ኩሉ ዝበልኩኹም ተወሲኽዎ እንደገና ንሰበይቱ ሻወር ዝህባ፣ ማሳጅ ዝህባ። እዋ እንቋዕ ካብቲ ኣብ ትሕቲኣ ዝነበርኩሲ ኣይገዛእኹ ኢላ። ደሓር ዋ እሞ ከምቲ ኮይኑስ ቀሪበ እየ እውን ሓንቲ እያ ተሪፋ ዘላ ናብኣ ክኣቱ ኢላ። ናብቲ ሻብዓይ ምስ ኣትወት ዝገበርካሉ እንተገበርካሉ ዘይዓግብ ሰብኣይ ዝብል ታቤላ ረኺባ ማለት እዩ ብድሕሪኡ። ስለዚ መቸም ያው ስብ ምሉእ ስለ ዘይኮነ እቶም ናብ ሓዳር ትኣትዋ ብዙሕ ሪኳየርመንት ሲ ኣይተቐመጣ። ብእምነት ኣጆኽን ሕራይ ዶ? የሱስ ጎይታ እዩ። እምበኣር ናብ ትምህርትና ክንምለስ ኢና። ክብሪ ንኣምላኽ ይኹን። ምኽንያቱ ሰብ ምሉእ የለን ኣያ ኣብዚ ምድሪ። ምሉእ ሰብ የለን። በቃ፣ እ? እግዚኣብሔር ይመስገን። ምሉእ ከም ዘይኮንካ ብኸመይ ኢኻ ትፈልጥ መስለኩም? ኣብ ሓዳር ምስ ጸናሕካ፣ ምስ ጸናሕካ፣ ምስ ጸናሕካ፣ ናይ ብሓቂ ጥዑይ ሓዳር ተሊካ፣ እታ ናይ ብሓቂ መስትያት ናትካ ውግእ ተብለካን ሰበይትኻ እያ። ብትኽክል ሽዑ ትፈልጥ፣ ኦ ትብል። ካልእ ሰብ ኩሉ ብፍላይ ባህልና ወድሶ ወዳድሶ ስለ ዝኾነ ኣብዚ ክንዲ ገለ ገለ ርኢልካ ከማን ኣይነግረካን እዩ። ስለዚ it's good ኣብ ሓዳር ክንኣቱ፣ ኣብ ሓዳር ከይደንጎና ክንኣቱ ጽቡቕ እዩ። ጎይታ ይባረኽ። እምበኣር ናብ ትምህርትና ክንምለስ ኢና። እግዚኣብሔር ኣምላኽ ተባረኸ ይኹን። ስለዚ ናይ ሎማዓንቲ ትምህርትና ብዛዕባ ኣብ ስምዒት ወይ ከዓ መንፈስ ናይ ርእሲ ምትሓዝሲ ኦቨርካም ምግባር ናብኡስ ምዕዋን። እግዚኣብሔር ኣምላኽ ተባረኸ ይኹን። ግን ርእሰ ምትሓት እንታይ እዩ? እንታይ እዩ ርእሰ ምትሓት? ኢንፌሪዮሪቲ ኮምፕሌክስ እንታይ እዩ? እንታይ ይመስለኩም? ርእሰ ምትሓት ማለት ብዓቕሚ ወይ ብደረጃ ካብ ካልእ ሰብ ርእስኻ ዝተሓትካ ኮይኑ ክስምዓካ ከሎ፣ it's a feeling ክጭበጥ ዘይክእል ግን ከቢድ ዝኾነ ንሓደ ሰብ ኣብ ኩነኔ ዘንብሮ፣ ንሓደ ሰብ ኣብ ስቓይ ዘንብሮ ስምዒት እዩ ርእሲ ምትሓት። እዚ ድማ ኣብ ቤተ ክርስቲያንና ኣሎ፣ ኣብ ህዝብና ኣሎ፣ ኣብ ተሰደደ ህዝብና ኣሎ፣ ኣብቶም ኣብ ጽቡቕ ደረጃ ዝበጽሑ ህዝብና ኣሎ፣ ኣብ ኩሉ ኣሎ። ትሪኦ፣ ትጭብጦ ማለት እዩ። ስለዚ በዚ ኸዓ ክንሳቐ፣ ብፍላይ ቤተ ክርስቲያን ንጎይታ ድሕሪ ምሓዛ፣ ሓደ ሰብ ጎይታ ድሕሪ ምቕባሉ በዚ ክሳቐ ኣይግብኦን እዩ። እግዚኣብሔር ኣምላኽ ተባረኸ ይኹን። የሱስ ጎይታ እዩ። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። ወይ ርእሰ ምትሓት ማለት እንታይ ማለት ይመስለኩም? ሓደ ሰብ ዘይብቑዕነት ክስምዖ ከሎ፣ እሱ ርእሱ ሲ ዘይብቑዕ ኮይኑ ክስምዖ ከሎ፣ ወይ ሰነፍ ኮይኑ ክስምዖ ከሎ፣ ወይ ጎደሎ ኮይኑ ክስምዖ ከሎ፣ እዚ ሰብ ብኡ ይሳቐ ከም ዘሎ ክፈልጥ ይኽእል እዩ ማለት እዩ። ካልእ፣ ሓደ ሰብ ዝሓሰቦ ነገር ከይገብር ዓቕሚ ከም ዝወሓዶ ኮይኑ ክስምዖ ከሎ፣ ወይ መንፈስ ፍርሒ ክስምዖ ከሎ፣ በዚ ኣርእስቲ እዚ፣ በዚ ርእሰ ምትሓት ዝበሃል ነገር ተታሒዙ ክኸውን ይኽእል እዩ። ሓደ መጽናዕቲ ናይ ባርክሌይ ዌልቢንግ ኢንስቲትዩት ዝበሃል ንርእሰ ምትሓት ክገልጽ ከሎ እንታይ ኢሉ ገሊጽዎ? ርእሰ ምትሓት ሲ ኢሉ ሓደ ሰብ ኩሉ ግዜ ንዓወቱ ይኹን ንህይወቱ ምስ ካልኦት ኣወዳዲሩ ዝሰነፈ ኮይኑ ክስምዖ ከሎ ኢሉ። ኩሉ ግዜ ሲ ንዓወቱ ምስ ካልእ የወዳድሮ። ነቲ ኣገልግሎቱ ይኹን፣ ነቲ ስርሑ ይኹን፣ ንቢዝነሱ ይኹን፣ ንገንዘቡ ይኹን፣ ንሓዳሩ ይኹን፣ ንደቁ ይኹን። ኣነ ክዓቢ ከለኹ ብጣዕሚ ዝጸልኣ ዝነበርኩ፣ ወለድና ምስ ደቂ ካልኦት የወዳድሩና። ወዲ ክስቶሞ ረኣዮ፣ ዋላ ንምብላዕ እኮ እዩ። ማማስ ምብላዕ ኣቢናያ ኣብ ቅድሚኣ ኮይኑ ደኣ እምበር፣ ምብላዕ ኣቢናያ ሲ ትበኪ ነይረ በሃል ቀደም። ጎረባብቲ መጺአን እየን ዝእብዳ። ምብላዕ ኣቢናያስ ትበኪ፣ ጎረባብቲ መጺአን ሲ ይእብዳ። ሕጂ ዋላ ንኽትበልዕ ሲ ወዲ ክስቶሞ ረኣዮ ከመይ ይገብሮ ነቲ ቅጫ ቁርጽ ቁርጽ የብሎ ይብሉኻ። ሕጂ ምስ ኩሉ ርኢኹም ኣለኹም፣ ምስቲ እንዳወዳደሩና እዮም ዓብዮም ማለት እዩ። ሕጂ ብኡ ኸዓ ርኢኹም ኣለኹም፣ ዋላ እቲ ምርቓና፣ ዓባይካ ክትምርቐካ ከላስ ልዕሊ ወዲ ሓወቦኻ የድርካ። እቲ ሓደ ኸዓ ይመጽእ ልዕሊ ወዲ ሓወቦ። ንኹሎም ኣራንሺ ዝገዝአ፣ ተምሪ ዝገዝአ ገለ ልዕሊ ወዲ ሓወቦኻ፣ ሽዑ እስኻ ከይተረዳእካ ኣብ ናይ ቅድድም ታሽናት ወዲ ሓወቦይ ከምዚኣ ገዚኡ፣ ወዲ ሓወቦይ ከምዚኣ ገዚኡ፣ ወዲ ሓወቦይ፣ ወዲ ሓወቦይ ክትብል ትነብር ማለት እዩ። ሪኦም ርእሰ ምትሓት ሪኢኹም ኣለኹም። እንታይ ኢሉ መስለኩም ሲ ርእስኻስ ምስ ካልእ ኣወዳዲርካስ ካብ ካልኦት ዝሰነፍካ ኮይኑ ክስምዓካ ከሎ። ስለዚ ንምንታይ ኢና ብዛዕባ ርእሰ ምትሓት ሎማዓንቲ ንምሃር ዘለና እንተ ኢልና፣ ርኢኹም ጎይታ የሱስ ክርስቶስ ኣብ ዮሃንስ ምዕራፍ 10 ቁጽሪ 10 ክዛረብ ከሎ እንታይ ኢሉ መስለኩም? በቃ ሰራቒ ኢሉ ብዘይካ ክሰርቕን ክሓርድን ከጥፍእን ንኻልእ፣ ኣነ ግን ህይወት ምስ ተረፉ ክህበኩም እየ። ህይወት ኢልዎ ዘሎ ዘለኣለም ህይወት እዩ። ምስ ተረፉ ኢልዎ ዘሎ ግን ኣብዚ ምድሪ በቃ ኩሉ ነገር ጸቢቑልና፣ ሓዳርና ጸቢቑልና፣ ህይወትና ጸቢቑልና ክንነብር እዩ ጎይታ መጺኡ፣ ጎይታ ዝሞተ። ስለዚ ንርእሰ ምትሓት እንታይ ክንገብሮ ኣለና ማለት እዩ? ክንስዕሮ ኣለና። ቀርቂሩና ክተርፍ ኣይግባእን እዩ። በቃ ብጎይታ ነጻ ከለና፣ ብጎይታ ጎይታ ተዋሂብና ከሎ፣ ደቂ ንጉስ ከለና፣ ደም ክርስቶስ ፈሲሱልና ክንሱ፣ ናይ ዘለኣለም ህይወት ረኺብና ከሎናሲ ምንም ከም ዘይተገበረልና በቃ ድሁላት ኮይንና ክንነብር ኣይግባእን። እግዚኣብሔር ኣምላኽ ተባረኸ ይኹን። ድማ ጸረ ወንጌል እዩ። ርእሰ ምትሓት ብጣዕሚ ጸረ ወንጌል እዩ። ወንጌል ከይትምስክር፣ ብፍላይ ካብ ዓቕምኻ ንላዕሊ፣ ንስኻ እንተ ደኣ ድኽነት ኣለኒ ኢልካ ትሓስብ ኮይንካ ንሃብታማት ክትምስክር፣ ንስኻ ደረጃይ ታሕቲ እዩ ኢልካ ትሓስብ እንተ ደኣ ኾንካ ንተምሃሮ ሰባት ክትምስክር፣ እቲ ናትካ ትብዓት ይወስዶ። ኣይገርመኩምን? ስለዚ ጸረ ወንጌል ድማ እዩ። በቃ ጸረ ወንጌል። እግዚኣብሔር ኣምላኽ ተባረኸ ይኹን። የሱስ ጎይታ እዩ። ኣብ ገላትያ ምዕራፍ 5 ቁጽሪ 13 ክዛረብ ከሎ ንስኻትኩም ንሓርነት ጽዋዓት ኢኹም ኢሉ። ንሓርነት እንታይ ኮይንና ኢና? ተጸዊዕና ኢና። ብጎይታ ሓራ ምስ ኮንና እንደገና ንሓርነት ከዓ ተጸዊዕና ኢና። ብፍልጠት ሓራ እንዳወጻእና ምእንቲ ክንነብር። እግዚኣብሔር ኣምላኽ ተባረኸ ይኹን። ሃሌሉያ። ኢዮብ ኣብ ምዕራፍ 13 ቁጽሪ 2 ከዓ እንታይ ኢሉ ኣሎ? ነቲ ንስኻትኩም እትፈልጥዎ ኣነ እውን እፈልጦ፣ ካባኻትኩም ከዓ ኣይትሕትን እየ። ኣዕሩኽ ኢዮብ ብጣዕሚ እንድዮም ረቢሾሞ። በቃ ንስኻ ስቕ በል፣ ኣምላኽ ጻድቕ እዩ፣ ዘይግብኣካ ይገበር፣ ገለመለ እንዳበሉ ምስ ተማጎትዎ፣ ምስ ተማጎትዎ፣ ድሓር ኣንታ ኣነ ካባኻትኩም ዝትሕት ድዩ መሲልኩም? ርኢኹም፣ ኢንፌሪዮሪቲ ኮምፕሌክስ ዘለዎ ሰብ እንታይ እዩ ዝብለካ? ካባኻ ዶ ኣነ ትሕት እየ? ከማኻ ሰብኣይ እንዲ። ሰምዑኒ ዘለኹም? እግዚኣብሔር ኣምላኽ ተባረኸ። እንታይ ይብል መስለኩም? ሰብ ዝኾነ ነገር ክገብር ከሎሲ፣ ንትምህርቲ ክኸይድ ከሎሲ፣ እዚኣቶም እኮ ዝገበርዎ፣ ኣነ ካብኣቶም ሓምቕ ድየ ይብለካ። ጽቡቕ እዩ ንትምህርቲ ምኻድካ፣ ግን ንምንታይ ካብኣቶም ስለ ትሓምቕ ትጅምር? ቢዝነስ ክትገብር ከለኻ፣ እምቧ፣ በዓል ክስቶ እኮ ኣብዚ በጺሖም። ብፍላይ ናቶም ትውልዲ ገለ ትፈልጥ ተኾንካ፣ እምቧ፣ ወዲ ክስቶ ከሎ ከማን ኣብዚ በጽሐ፣ ገለ መለ፣ ኣነ ወዲ ክስቶ ከለኹ፣ ብፍላይ ወዲ ክስቶ ትብል ተሓዊስካሉ ኣሸጋሪ እዩ። ብጣዕሚ ኣሸጋሪ እኮ እዩ፣ ብጣዕሚ። ሰብ ሪኢኹም ኣለኹም፣ በቃ ዝኾነ በቃ ክምክሓሉ ዝኽእል ነገር ረኺቡ ክምካሕ ተጀሚሩ፣ ብጣዕሚ ኣሸጋሪ እዩ። መምህር ሰሎሞን ዝበሃሉ መምህር ነይሮም ኣብ እንዳ ማርያም፣ ብጣዕሚ እግዚኣብሔር ዝተጠቕመሎም፣ ናቶም ብጣዕሚ ኢምፓክት ኣለኒ ንዓይ። ኣሎ ዘይብለሉ ናይ እግዚኣብሔር ኢድ ዝረኣኹሎም ሰብኣይ እዮም። ሕጂ ናብ ጎይታ ከይዶም እዮም። ንሶም ክዛረቡ ከለዉ፣ ሓደ ናይ ካምቦኒ ዋርድያ ነይሮም ኢሎም። ካምቦኒ ጥልያን እዩ ዝነበረ፣ ካምቦኒ ቤት ትምህርቲ ገለመለ ማለት እዩ። ደሓር በቃ ክሰኽሩ ከለዉ፣ ስኽር ምስ በሉ እንታይ ይብሉ ኢሎም? ኣነ እኮ ናይ ካምቦኒ ዋርድያ እየ፣ ፈልጥ ዘለኻ ይብልዎም ነቶም ምስኦም ዝነበሩ። ሪኢኹም? ሰብ ብዝኾነ ነገር ክምካሕ ተደልዩሲ፣ እንታይ ክገብር ይኽእል እዩ ማለት እዩ? ክምካሕ ይኽእል እዩ። በፍንጭኡ ክምካሕ ይኽእል፣ ብጨጉሩ ክምካሕ ይኽእል፣ ብቁመቱ ክምካሕ ይኽእል፣ ብኸብዱ ክምካሕ ይኽእል፣ ብገንዘቡ። ሰብ መትሓዚ የብሉን። ትምክሕቲሲ ብጣዕሚ ሓደገኛ ነገር እዩ። መጽሓፍ ቅዱስ ግን ሕማም እዩ ዝብሎ ዘሎ። ናይ ትሑትነት ሕማም እዩ። It is a sickness. ስለዚ ኢዮብ ድማ ሪኢኹም ኣለኹም፣ ንእግዚኣብሔር ዝፈልጥ፣ ደቂ ዝነበርዎ፣ ጥዑም ሓዳር ዝነበሮ፣ ገለ ዝነበሮ፣ በቃ ኣብ ጥቕኡ ኮይኖም ምስ ረበሽዎ እቶም ኣዕሩኽቲሲ እንታይ ኢልዎም መስለኩም? ነቲ ንስኻትኩም እትፈልጥዎ ኣነ እውን ካባኻትኩም ከዓ ኣይትሕትን እየ ኢሉ ክወዳደር ጀሚሩ ማለት እዩ። ኣነ ካባኻ ኣይሓምቕን እየ ገለ መለ እንዳበልካ ክትወዳደር ትጅምር ማለት እዩ። ሎማዓንቲ ዝዓበየ ትምህርትና ካብ ይፍታሕ ኢና ንምሃር። ካብ ይፍታሕ ዝበሃል፣ ኣብ ነገስቲ ዘሎ፣ ኣብ መሳፍንቲ ዘሎ ምዕራፍ 11፣ ድሕርቲ መእተዊ ናብኡ ክንከይድ ኢና። ስለዚ ምዕራፍ 11 እቶም መጽሓፍ ቅዱስ ዘውጻእኩም ገንጺልኩም ተጸኒሕኩም ጽቡቕ እዩ። ኤርምያስ እውን እንታይ ኢሉ ኣሎ መስለኩም? እግዚኣብሔር ምስ ጸውዖ፣ ምዕራፍ 1 ካብ 4 ክሳብ 10 ከምዚ ይብል፣ ከምዚ ዝብል ቃል እግዚኣብሔር ናባይ መጸ፣ ኣብ ከርሲ ኣዴኻ ከይሃነጽኩኻ ፈለጥኩኻ፣ ካብ ማህፀን ከይወጻኻ ኸኣ ቀደስኩኻ፣ ነህዛብ ነቢይ ክትከውን ድማ መደብኩኻ በለ። ኣነ ድማ ኣየ እግዚኣብሔር ኣምላኸይ፣ ገና ቆልዓ እየ እሞ እንሆ ክዛረብ እኳ፣ እንዳተዛረበስ ክዛረብ እኳ ዝገርም እዩ። ርኢኹም፣ ፍርሒ ከቢድ እዩ። እንዳተዛረብካስ ክዛረብ ኣይኽእልን እየ ትብል። እግዚኣብሔር ከኣ መሊሱ ከምዚ ኢልዎ፣ ናብ ዝልእከካ ኩሉ ኺድ፣ እቲ ዝእዘካ ኩሉ ተዛረብ እምበር ቆልዓ እየ ኣይትበል። This is my message today. ንስኻትኩም ብጎይታ ውሉድ ኣምላኽ ኢኹም። ንስኻትኩም ክቡራት ኢኹም። ምንም ነገር ዘይብልኩም ኣይኮንኩምን ክብለኩም እየ ደው ኢለ ዘለኹ። ቆልዓ ኣይትበል ኢልዎ። ደሓር እንታይ ኢልዎ? ምእንቲ ክናግፈካ ምሳኻ እሞ ኣይትፍራሃዮም ይብል እግዚኣብሔር። እግዚኣብሔር ከኣ ኢዱ ዘርጊሑ እሞ ኣፈይ ተንከየ ኢሉ። እግዚኣብሔር ድማ እንሆ ቃላተይ ኣብ ኣፍካ ኣንብር ኣለኹ። ሎሚ ርኤ ኣብ ልዕሊ ህዝብታት፣ መንግስታት ክትምንቁስ፣ ከተፍርስ፣ ከተዕኑ፣ ከተጥፍእ፣ ክትነንድቕ፣ ክትተክል ኣቑመካ እየ። ሪኦም እግዚኣብሔር ዝብሎ ዘሎ ንሱን እግዚኣብሔር ዝብሎ ዘሎ በቃ መንግስቲ ከይተረፈ በቃ ክትምንቁሶ፣ ከተዕንዎ፣ ክዓኑ ዘለዎ ክዓኑ፣ ክትተኽሎ ዘለካ ክትተክል ኢኻ ገለ እንዳበሎስ ንሱ ግን እንታይ ዝብል መስለኩም? ክዛረብ ኣይኽእልን እየ፣ ኣነ ቆልዓ እየ። ኣሕዋተይ፣ ርእሰ ምትሓት ብጣዕሚ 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 ሓደገኛ እዩ። ኣነ በዚ ሕማም እዚ ንነዊሕ ዓመታት ስለ ዝተወቃዕኩ ኣጸቢቑ ይርድኣኒ እዩ። ብዙሕ ግዜ ሲ በቃ ኣገልግሎት ዋላ ቤተክርስትያን ክህቡኒ ከለውስ ደሓን ካልኦት ኣለዉ እንድዮም ገለመለ ገለመለ እንዳበልኩ ይጸንሕ ይጸንሕ ይጸንሕ። በቲ ሓደ ወገን ትሕትና እዩ ዝመስለኒ፣ በቲ ሓደ ወገን ንእግዚኣብሔር ዘሐጎስኩዎ እዩ ዝመስለኒ። ደሓር እግዚኣብሔር ግን ቧ እንታይ ኢኻ ትገብር ዘለኻ ኢሉኒ። ካብ ሕጂ ንኔው ኢሉኒ። ኤቭሪ ኦፖርቹኒቲ ትጥቀመሉ ምስ በለኒ ዋላ ሓደ ነፍሲ ግዜ ጥራይ ይሃልወኒ ጥራይ ይጥዓመኒ እምበር ዋላ ሓደ ነፍሲ እንተ ደኣ ኣገልግለኒ ኢሉኒ ከገልግል ጀሚረ። ምኽንያቱ ከቢድ እዩ፣ ርእሰ ምትሓት ብጣዕሚ ሓደገኛ እዩ። ሓደ ፊክሽናል ዝኾነ ታሪኽ ክነግረኩም፣ በዚ ናይጀርያ ዝኾነ እዩ። ሓደ ኣገልጋሊ ምስ ሰበይቱ ክልተ ቆልዑት ወሊዱ እናነበረ ከሎ ብጣዕሚ ዓሚቕ ዝኾነ ድኽነት ስለ ዝነበሮም ንሱ ኸዓ ኣገልጋሊ ስለ ዝነበረ ኣዲኡ ቦምቦሊኒ፣ ኣዲኣ ነይራ ቦምቦሊኒ እንዳሸቀጠት ዘዕበየቶ። ሕጂ ኣብ ኣዝዩ ድኻ፣ ብጣዕሚ ብጣዕሚ ድኻ ዝኾነ ሕብረተሰብ ስለ ዝዓበዩ ሓንሳእ ይጠምዩ፣ ሓንሳእ ይጸምኡ። እቲ ኣገልጋሊ ኣቦኦም ከኣ ሓንሳእ ገዛ ይመጽእ፣ ሓንሳእ ይመጽእ ንወንጌል ኢሉ ማለት እዩ። ብዙሕ ስቓይ የሕሊፎም። ደሓር ኣብ መወዳእታ ከምዚ ኢላ ከላ ኣዲኣ ብሕማም ዓሪፋ። ኣዲኣ ብሕማም ምስ ዓረፈት ኣቦኣ ነቲ ኣገልግሎት ክቕጽሎ ስለ ዝነበረ ነቲ ኣገልግሎት ክቕጽሎ ምስ ጀመረ ጥዕና እንዳሰኣነ ስለ ዝመጸ ደሓር ናብ ሓዉ፣ እንዳ ሓወቦኣ፣ ናብ ሓዉ ንዑ ኣብጺሕዎም ኣብኡ ክዓብዩ ማለት እዩ። ኣብኡ ክዓብዩ ናብኡ ምስ ኣብጽሖም ኣጋጣሚ እታ ሰይቲ ሓወቦኦም በቃ ነግራም ኮይና ጸኒሓ ማለት እዩ፣ ጋሻ ዘይትፈቱ። ሕጂ በቃ ነዚኣ ቆልዓን ነቲ ንእሽተይ ሓዋን ኣሳቕያቶም። በቃ በሊዕኩም፣ ኮሊስኩም፣ ገለመለ ኣቲኹም፣ ገለመለ ወጺኹም እንዳበለ ብጣዕሚ ሳፈር ምስ ገበረቶም ስለ ዘይከኣለቶ ኣብ መወዳእታ እቲ ሓወቦኣ ነቦኡን ከይነገሮ ናብ ኦርፋን ኣብጺሕዎ። ናብ ኦርፋን ከብጽሖም ከሎ እቲ ኦርፋን ከኣ ቆልዑት ስለ ዝበዝሕዎም ክሳዕ ደቂ ክንድዚ ዝኾኑ ክንሕዞም ኢና ገለመለ ኢሎም ሒዞሞም ማለት እዩ። ደሓር ኣብቲ ኦርፋን እዚኣ እታ ጓል ብጣዕሚ በቃ ክትጽዕር ጀሚራ። ብጣዕሚ በቃ ኣነሲ በቃ ታሪኸይ ክቕይር እየ፣ ታሪኽ ናይ ኣቦይ ክቕይር እየ፣ ታሪኽ ናይ ሓወይ ክቕይር እየ እንዳበለት ብጣዕሚ ኣብ ትምህርቲ ንፍዕቲ ኮይና። ግን እንታይ ክዋጋእ ጀሚሩ መስለኩም? ካብ ኣተዓባብያ ዝጎድኣ ድኽነት፣ ናይ ቤተሰብ ዘይምስምማዕ ሪኢኹም። እዚ ርእሰ ምትሓት ካብ ምንታይ ይመጽእ መስለኩም? ኣብ ሰላም ዘይብሉ ሓዳር ዝዓበዩ ቆልዑት በዚ ሕማም እዚ ይውቅዑ እዮም። ዋላ እንዳ ጴንጠ ኹን ምንም ውሕስነት የብልካን። ምኽንያቱ ሕጂ ቀሊል ዕድመ ኣይኮነን ኣብ ቤት እግዚኣብሔር ጸኒሕና ደቂ ኣመንቲ ንሪኦም ኣለና። ካብ ደቅና ጀሚርካ ማለት እዩ። ኣነ ንጓለይሲ ሃይ ስኩል ክትኣቱ ከላስ ንሻሂ ሂባ እሞ ምስተን ካልኦት ጸዓዱ ገለ መለ ገለ ትኸይድ፣ ደሓር ኤክስትራ ትኸፍል ንሳ። ዋ ንምንታይ ኢኺ ኤክስትራ ትኸፍሊ ኢለያ። ተረዲእኪ ዲኺ ትገብሪ ዋላስ መሓዛኺ ምእንቲ ክገብራኺ ትፈርሕየን ስለ ዘለኺ እንዳበልኩ ክንደይ ግዜ ዲል ገይረ መስለኩም። ኖ ኣነ ተረዲእኒ። Are you sure? Are you sure? ነዊሕ መዓልታት ኣዕሊለ። ምኽንያቱ ግልፂ እዮም ደቅና። ክንደይ ከፊልኪ ብላ፣ ክንድዚ ክንድዚ ኸዓ ንምንታይ ከፊልኪ? ንስኺ ገንዘብ የብልክን፣ ካባይ ኢኺ ለሚንኪ ትወስዲ። ሕጂ ኣብ ወፃኢ ደቂ ኣመንቲ ዋላ ደቂ ሓበሻ ኢንፌሪዮሪቲ ኮምፕሌክስ ከም ዘለዎም ትፈልጥ፣ መታን ተቐባልነት ክረኽቡ ኤክስትራ ማይል ይኸዱ። በቃ ተቐባልነት ንኽረኽቡሲ ሓለፋ ገንዘብ ይኸፍሉ። ብኡ ኢኻ ትፈልጦም ማለት እዩ። Then I had to deal፣ ምስ ጓለይ ዲል ክገብር ነይሩኒ። እግዚኣብሔር ኣምላኽ ዝተባረኸ ይኹን፣ ኣምላኽ ረዲእና ድሓር። ስለዚ በቃ ጽዕር ጀሚራ። ድሓር ዝገርመኩም ገንዘብ ዘውህብ እሰይ፣ ሓደ እሰይ ጸሓፉ ተባሂሎም ብእንግሊዘኛ። ሕጂ እሰይ ጽሒፋ ኣንቢባቶ ገለ መለ ገለ፣ ግን ኣይ እዚ ናተይ ተንቢቦሞ ሲ ክስሕቁኒ እዮም ገለ መለ ኢላ ከመይ ዝኣመሰለ እሰይ ጽሒፋ ከላ፣ ኣብቲ ግዜ ሳሚት ዝግበሮ ከይገበር እሞ ኸዓ እታ መምህር ከኣስ እንታይ ኢላ ትመስለኩም? እቲ ቦክስ ኣልዒላስ ነቲ እሰይሲ ንስኺ ኣክብያ ኢላታ። ባዕላ ኣኪባቶ ከላ ናይ ኩሉ ሰብ እሰይሲ ናታ እሰይ ኣብቲ ቦክስ ከየእተወቶ። ደሓር ኣሪሞም ገለ፣ እንታይ ደኣ ኮይና እቲ እዚኣ ክስቶ ትበሃል ተምሃሪሲ ዘይሃበት ኢሎም። ደሓር ኣጋጣሚ እታ መምህር ድማ ጽንሕ ኢላ ዲክሽነሪ ናታ ተሓታመ ኦክስፎርድ ዲክሽነሪ ሒዛ ነይራ። እቲ እሰይ ኣብኡ ገይራቶ ከይተረዳኣ ረሲዓታስ ነታ መምህር ከኣ ሂባታ። ደሓር ምስ ሃበታ፣ እውይ፣ እታ እሰይ ናተይ ከይዳ ክተንብባ እያ ገለ መለ ኢላ ፈሪሓ። ዋላ ነቲ ክንብብ እኮ እያ። እታ መምህር ምስ ኣንበበታ ተገሪማ፣ እንታይ ዓይነት እሰይ እያ ጽሒፋ ኢላ። ናብቶም ቦርድ ምስ ሃበቶም፣ እቶም ቦርድ ምስ ረኣይዎ ተገሪሞም። ደሓር እቲ ዱ ደይት ግን ሓሊፉ እዩ። እቲ ሽልማት ግን ተወዲኡ እዩ፣ መን ከም ዝወስድ። ደሓር ካብቶም ቦርድ ሓደ ብጣዕሚ ተሰሚዕዎ፣ ኣበይ ነይርኪ? እንታይ ኮንኪ ወረቐትኪ ዘይሃብኪ? ካብ ወረቐትኪ ዝጽብቕ ወረቐት የለን። ክንድዚ ገንዘብ ምተሸለምኪ ነይረ። ኣቦኣ ኸዓ ብኣዝማ ከቢድ ሕማም ይሳቐ ነይሩ፣ መድሃኒት ክገብር ኣይከኣለን ካብ ገንዘብ ዋሕዲ። እቲ ገንዘብ ነቦኣ ክሕክማ ይኽእል ነይሩ፣ ንንእሽተይ ሓዋ ክሕክሞ ይኽእል ነይሩ። ካብ ገንዘብ ዋሕዲ ሽዑ ኢሚድየትሊ ኣቦኣ ዓሪፉ። ጸኒሑ ንእሽተይ ሓዋ ዓሪፉ። ብሰንኪ እቲ ናታ ፍርሒ። እንታይ ኣሎ ተነቢቡ ጭራ ተትወጽእ? እንታይ ኣሎ? ከምዚ ዓይነት ፍርሒ ሎማዓንቲ ኣብ ማእከልና ዘለኩም ሰባት እግዚኣብሔር ሎማዓንቲ ክሰብሮ እዩ። ብሽም የሱስ ክርስቶስ ይሰበር። ይሰበር ብኢየሱስ ክርስቶስ ስም። ዓቕምና ከይወጽእ ዝኽልክሎ፣ ናትና ፖቴንሻል ከይከይድ ዝኽልክሎ፣ ብባህሊ ዝመጸ፣ ካብ ወለዲ ዝመጸ፣ ካብ ጎረባብትና ዝመጸ ብኢየሱስ ክርስቶስ ስም ይሰበር። ርኢኹም፣ ቀሊል ኣይኮነን እዚ ነገር እዚ፣ እግዚኣብሔር ክሰብሮ ኣለዎ። ንሕና ኸዓ ፍቓደኛታት ንከውን ኣለና፣ ክንፈልጥ ኣሎና። በቃ እግዚኣብሔር ኣምላኽ ተባረኸ ይኹን። ኣነ ብዙሓት ሰባት በቃ ኣሓት፣ ብፍላይ ደቂ ኣንስትዮ፣ ዝኾነ ጉዳይ ኣጋጢመን በቃ ኣማኽራኒ ክብለና ከሎ፣ ኣነ ገጸን ከይተረፈ ፈጥፈጥ ዝብል ኣሕዋትና ረኺበ ኣለኹ። ኖርማል እኮ እዩ፣ ኖርማል ከማኽራኻ፣ ምንም እኮ ዝገበርኦ ነገር ገበን እኮ የለን እኮ። ንኸማኽራኻሲ ምስአን እንዳወዓልካ ገለመለ ከማነይሲ፣ ኣነ ክነግረኩም ብጣዕሚ I trying to be simple። ገጸን ፈጥፈጥ ይብል ክዛረባ ከለዋ፣ ካብ ፍርሒ ዝተላዕለ ማለት እዩ። ሓደ ጉዳይ ኣብ ኢትዮጵያ ዝኾነ ጉዳይ ኣጋጢሙናሲ ካብ ሓለፍቲ ናብ ሓለፍቲ ንኸይድ ነይርና። ሓደ ፓስተር ነይሩ ምሳና። ደሓር ኩላትና ማለት እዩ፣ ምሳይ ዝነበሩ ኣገልገልቲ እኮ እዮም። ግን ክንኣቱ ከለናስ፣ ክንዛረብ ከለናስ እቲ ዘረባና ሕውስውስውስውስ ይብል። ደሓር ተዓዚቡናሲ ሰለስተ ኣርባዕተ ፓስተራት እኮ ኢና፣ ከይጽውዖም ደሓን ካልእ ግዜ ከይመጹ ናብዚ። ግን ኣነ ነይረ ኣነ። ደሓር እንታይ ኢኹም ሽግር ኣለኩም ኤርትራውያን ግን ኢሉ። እንታይ ተልያስ፣ እንታይ ኮንኩም ኢኹም ስትሬት ፎርዋርድ ገጽ ንገጽ እንዳረኣኹም ደይትዛረቡ? እንታይ ኮንኩም ኢኹም ጓል መገዲ ትደልዩ ትብሉ ኢሉ። ፍርሒ እኮ እዩ። ሽዑ ኣነ ኣልየዮ። ኣንታ እዚ ይጠብቀኒ ኣሎ ማለት እኮ እዩ። ገለ መለ እዚ። እዚ ዓይነት ርኢኹም ናይ ትሑትነት ስምዒት፣ ሓሳብካ ክትገልጽ ኣይገብረካ፣ ገጽ ሰብ ክትርኢ ኣይገብረካ፣ ሓሳብካ ክትገልጽ ኣይገብረካን እዩ። ሓቂ ክትዛረብካ ኣይገብረካን እዩ። ሓሳዊ ዝገብረካ። ምኽንያቱ ሓቂ ክዛረብ ከለኻ ፈሪሕካ ነቲ ሓቂ ከይተረፈ እንታይ ትገብሮ መስልኩም? ትደብኖ። ሰብ ብጣዕሚ ሓደገኛ፣ ሓደገኛ፣ ሓደገኛ ዝኾነ ነገር እዩ። ስለዚ እቲ መበገሲኡ ብዙሕ ግዜ ካብ ዝበኣሱ ሰብ ሓዳር፣ ሰብኣይን ሰበይትን ኩሉ ግዜ እንተ ደኣ ዘይሰማምዑ ኮይኖም፣ ኖት ኦንሊ ዘይሰማምዑ፣ ዘይከባበሩ እንተ ደኣ ኮይኖም፣ ብፍቕሪ ዘየዕልሉ እንተ ደኣ ኮይኖም፣ ዘይተሓቋቆፉ እንተ ደኣ ኮይኖም፣ ዘይጓየዩ እንተ ደኣ ኮይኖም፣ ብናይ ፍቕሪ ገለ ደቆም ከይተረድኦም ብጣዕሚ ሓደገኛ እዩ። ከምዚ ገሊኣቶም ሓበሻ ምሽ ኣለኩም ብጣዕሚ በቃ ዕቡያት ገልመሲ ነንስቶም I love you ኢሎመን ዘይፈልጡ። እንታይ ኾንካ? It's okay፣ ከም ዘፍቅራ ደኣ ትፈልጥ ኣላ እንድያ። ሽጉርቲ የምጽኣላ ኣለኹ፣ ኮሚደረ የምጽኣላ ኣለኹ፣ ገለ መለ። ሽጉርቲ ኮሚደረ ኣምጺእካሲ ኣትሊስት ፍዮሪ ከማን ኣይተምጽእን። ስለዚ ብኣፍና ኢና የፍቅረኪ እየ ኣብ ቅድሚ ደቃ። እግዚኣብሔር ኣምላኽ ተባረኸ ይኹን። ሓደ ሓደ ግዜ ከዓ ሳዕሳዓላ ማለት ሲ ማኸ ዝበለ የለን እዳበልካ ንስኺ ከዓ ከምኡ። እግዚኣብሔር ኣምላኽ ተባረኸ ይኹን። ኢየሱስ ጎይታ እዩ። ደቅናሲ ደስ ኢልዎም ይዕበዩ። እንታይ ኮንካ ኢኻ፣ እንታይ ኮንካ ኢኻ ሲ ስቕ ኢልካ ፔጆ ትመስል፣ ስቕ ኢልካ ኣንቶኖቭ ትመስል፣ ገዛ ክትኣቱ ከለኻ እንዳበልካ ትወፅእ። ገሌና እኮ ብጣዕሚ በቃ ኣብዚ ዋዕላ ዋዕላ ገዛ ክትኣቱ ከለኹም ቻው ኣጽናዕታ ወዲ። Be nice, be simple. ኢየሱስ ጎይታ እዩ። ኣሜን። ምኽንያቱ ደቅናሲ ንሕና ተወቃዕናዮ ነገር ክውቅዑ የብሎም። ደቅናሲ በቃ ምስ ኩሉ ዓሌት ክወዳደሩ ኣለዎም፣ ምስ ኩሉ ሃብታም ክወዳደሩ ኣለዎም፣ ምስ ኩሉ ሰባኺ ክወዳደሩ ኣለዎም። ካብ ምንታይ? ካብቲ ኩሉ እግዚኣብሔር ዝመደበሎም ምእንቲ ከይተርፉ። ስለዚ we are responsible. By the way ደቅና እኮ ንሕና ወሊድናዮም እምበር ደቂ ኣምላኽ እኮ እዮም። መጽሓፍ ቅዱስ ከምኡ እዩ ዝምህረና። ግን ንዓኻ ብሓላፍነት ክትዕብዮም ንሕና ቆልዑት ክንባርኽ ከለና ነንብቦ ነገር እሱ እዩ። ኣነ ክስቶ ክስቶ በቃ ኤታን መሓሪ ብፍቓድ ኣምላኽ ከም ተዋህበኒ ኣነ ብሓላፍነት ክዕብዮ ኸዓ እንዳበልና ኢና ንምሕል። እግዚኣብሔር ብሓላፍነት ክትዕብዮም ይህብካ ዘሎ እምበር ንሳቶም ደቅኻ ጥራይ ኣይኮኑን። ምኽንያቱ መንፈስ ካብ ተዋሃቢ እዩ ዝመጽእ። እግዚኣብሔር ኣምላኽ ተባረኸ ይኹን። ካልእ ከምዚ ብዓሌትካ ይመጽእ። በቃ ምሽ ብለይ ላይ ንሕና ደቂ ዓድና ሓዊ ምስ ተኣጎደት ንዕልላ፣ ካብዚ እኮ እዩ ዝውለድ እዩ። ኣዲኡ እኮ ዓባዩ እኮ ካብ ከምዚኣ መጺኣ፣ ኣባሓጎ እኮ ካብ ከምዚ እዩ መጺኡ። ሓደ ሓደ ግዜ ስድራኻ እንተ ደኣ ብጣዕሚ ነጻ ኮይኖም ንስኻ ዘይትፈልጦ ሓሙሻይ ኣባሓጎኻ ዓዱ ሽሙ ቁመቱ ካልኦት ነግሩኻ። ንስኻ ኦንሊ ንመጀመሻ ኣለኩም ካብዚ ነጻነት ዘለዎ ገዛ ትኸውን እሞ ክሳዕ ራብዓይ ኣባሓጎኻ ገለ ጥራይ ትፈልጦስ ደገ ምስ ወጻኻሲ ርሑቕ ዘይትጽበዮሲ መበል ሓሙሻይ ኣባሓጎኻ ቁመቱ ከምዚ ጸሊ ካብ ከምዚ ዓዲ እኮ ይመጽእ ይብለካ። በኢየሱስ ክርስቶስ። መጽሓፍ ቅዱስ ክዛረብ ከሎ ገላትያ ምዕራፍ 3 ቁጽሪ 28 ኩልኻትኩም ብክርስቶስ የሱስ ሓደ ኢኹም። በዚ ኣይሁዳዊ ወይስ ጽርኣዊ ወይስ ባርያ ወይስ ጭዋ የልቦን፣ ወይ ተባዕታይ ወይ ኣንስታይ የልቦን። እስከ ኩላህን ሓደ ኢና እስከ በሉ። ኣነ እስከ በሉ ኣብ ምድሪ ምስ ዘለዉ ሰባት፣ ምስ ቀያሕቲ፣ ምስ ጸለምቲ፣ ምስ ብጫታት፣ ምስ ኩሎም ዓሌት ማዕረ እየ። ኣነ ሰብ እየ በሉ። ሰብ ተዘይኮንካ ግን ብጣዕሚ ሓደገኛ እዩ ማለት እዩ። ሓደ እዋን ኣብ ሓደ ቦታ ሲ ሓንቲ ኩናማ ሓፍቲ ተዋሂባትና። ሕጂ ኣነ በቃ ተሓጒሰ። ኩናማ ኸዓ ብመገድና ኸዓ ብዙሓት ናብ ጎይታ ስለ ዝመፁ ኣብ ኢትዮጵያ ብዙሓት መሓዙት እዮም ዘለውኒ። ድሕሪ ትግርኛ ሲ በቃ ንብዙሓት ዘገልግልዎ ከምኡ ኣነ ንኩናማ እየ ኣገልጊለ። ሕጂ በቃ ዋይ ክብሪ ንኣምላኽ ተሓጒሰ ሲ በቃ ዕፅፍ ዘርጊሐ ዝብለልኩም ሃከባ ከለኹ ከም ፅሉል እየ ዝህባ። ቃሳ ጥራይ ድሓር ገርመኩም ሲ እንዳ ክልተ ኣሕዋት ኣትያስ እተን ክልተ ኣሕዋት ኣጨኒቐና። እሞ ናይ ጸሎት ሰብ እያ። ክትጽሊ ከላ ዓው እንዳበለት ለይቲ ለይቲ እንዳጸለየት እቲ ከይዝ ከዓ ካልእ ከይመስለኩም። ድሓር ወርሒ ከዓ ኣይገበረትን። ድሓር እቲ ከይዝ ናባይ መጺኡ። ኣነ ዋይ ኣንቲ ሓንቲ ኩናማ ረኺብና። እሞ ከዓሲ ደኒሳ ኣይኮነትን፣ ሳዕሲዓ ኣይኮነትን፣ ደሪፋ ኣይኮነትን፣ ጸለየት ግንሲ ብዓይኒ መርፍእ ትሕድራ። ተሓተትኩዋ ከዓሳ ኣንታ ከምኡ ኣይኮነን፣ ኣንታ ፓስተር ከምኡ ኣይኮነን፣ እቲ ኣይተቀበላንን ገለ መለ ትብለኒ። ድሓር እግዚኣብሔር ይመስገን ሓንቲ ሓፍቲ ኣደ ትኾና ደሊና ኣላ። ወንደርፉል ታይም ምሳና ሓሊፋ። ንመርዓ ዝኾነ ሓው ረኺባ ከዓ ከይዳ። ሕጂ መሓዛና እያ። ኣብ ምድሪ ሲ ኩሎም ሲ ሓደ እዮም። ኣንታ ደሓኑ ሎማዓንቲ ደሓኑ፣ ብኢየሱስ ክርስቶስም ደሓኑ። ምኽንያቱ ኣገልገልቲ ኣንስቶም ደቆም ንኻልኦት ከሂቡ ክሽገሩ ርእየ ኣነ። ዋው፣ ብጎይታ የሱስ ክርስቶስ ሓራ ኮይንካስ ኣምላኽ ውላድ ሂቡካስ ኣማኒ ሰብኣይ ኣማኒ ሰበይቲ ምጽያትልካስ ወዲ ዓድኺ ተዘየምጺኺ ኣብ መርዓኺ ኣይውዕልን እየ። በኢየሱስ ክርስቶስ ስም፣ በኢየሱስ ስም ሎሚ ዋላ ድላይኩም ግበሩ፣ ኣነ ይሰብረልኩም ኣሎ። ጎይታ ኣንታ ክነግረኩም፣ ሓደ ሰብ ዳግም ከም ተወለደ ትፈልጦ፣ መጀመርያ ምሕረት ክገብር ኣይሽገርን እዩ። ንሓዋ ኣይጸልእን እዩ። ቀታል ነብሲ ኣይኮነን። ደሓር ከዓ እንታይ መስለኩም? ናይ ዓሌት ፍልልይ የብሉን። ፋዘር ክለንደኒን ዝበሃሉ ሰብኣይ ብጣዕሚ ዝፈትዎም ሰብኣይ እንታይ ኢሎም መስለኩም? ዳግም ተወሊደ እየ በለኒ እሞ ኣባኻ ዓሌታውነት ከም ዘየለ ከረጋግጽ እየ። ጎይታ እኮ ናይ ሰማይ ዜግነት ሂብካ ንምድሪ ኣብ ላዕሊ ኮይንካ ክትርእያስ፣ ንስኻ ኣብ ሓንቲ ንእሽተይ ዓዲ፣ ካብኣ ከዓ መበቆል ዓድኻ፣ ገለ መለ። ንሕና ሪኢኹም ክንጽሊ ከለና ወዲ ሩባይ መንፈስ እንዳበልና ኢና ንገንሕ። ናይ ወዲ ሩባይ መንፈስ። ናይ ብሓቂ እየ ዝብለኩም ዘለኹ። ኣርእስቲ ተዋሂብና፣ ሕጂ ከዓ ናይ ወዲ ሩባይ መንፈስ ንግና። ወዲ ሩባይ፣ ወዲ ዓደይ። ምንም ኣይኮነን፣ ኣይጠቕመናን እዩ ኣብዚ ምድሪ። ምስ ካልኦት ዓሌት ኢኹም ትነብሩ ዘለኹም ኣብዚ። ምንም፣ ምንም ኣይጠቅምን እዩ እዚ ክነግረኩም ኣነ። ብፍላይ ንሕና ዳግም ተወሊድና ብኸምኡ ገለ መለ፣ ምንም። ንዓድና ክነፍቅር መጽሓፍ ቅዱሳዊ እዩ፣ ህዝብና ክነፍቅር መጽሓፍ ቅዱሳዊ እዩ። ግን መጽሓፍ ቅዱስ ኣብቲ ዘብጽሓካ ደረጃ ከዓ ትበጽሕ ኣለካ። ሪኢኹም፣ ሓደ እቲ ናይ ትሑትነት መንፈስ ዝመጽእ እንታይ መስለኩም? በቃ ብሎካል፣ ብጣዕሚ ሎካል ኮይንና ኢና ዓቢና። ካብኡ ውፅእ ዝበለ፣ ካብ ዓድና ዝወፀ ሰብ የፍርሓና እዩ። እግዚኣብሔር ኣምላኽ ተባረኸ ይኹን። መጽሓፍ ቅዱስ ክዛረብ ከሎ እንታይ ኢሉ መስለኩም? ኣብ ቀዳማይ ቆሮንጦስ ምዕራፍ 1 ካብ 17 ክሳዕ 18፣ ጥበብ ጠቢባን ከጥፍእ፣ ምስትውዓል እቶም ኣስተውዓልቲ ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት፣ ንኣና ንድሕን ግና፣ ንዓና ነቶም ንድሕን ቃል መስቀል ሓይሊ ኣምላኽ እዩ። ኣብ ኤፌሶን ከኣ እንታይ ኢሉ? እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። ኣብ ሰማያት ተባሪኽና ኢና። ንምንታይ ንሕና ናብ ታሕቲ ንወርድ? እንታይ ኾንካ ናብ ታሕቲ ትወርድ? ንምንታይ ናይ ምድሪ ፖለቲከኛታት ናብ ታሕቲ የውርዱኻ? ንምንታይ? ዋይ? ብፍላይ ናይ ቀርኒ ኣፍሪቃ ሽግር ናይ ፖለቲካ መራሕታት ኣብ ዝተፈላለየ እዋን ካብ ክብሪ ንቤተክርስትያን ናብ ሎካል ኣውሪዶማ እዮም። ቤተክርስትያን ኩሉ ግዜ ብራእይ ክንዲ ትምስረት፣ በቃ ፖለቲካ ምስ ተላዕለ ብቋንቋ ትምስረት እዩ። ብወገን ትምስረት። ዘይተጻሕፈ እኮ እዩ። ኣብ ሓድሽ ኪዳን ክነጽንዕ ከለናስ ቤተክርስትያንሲ ብዲስታንስ ተፈላልያ ኣላ። ብርሕቀት፣ ብቋንቋ ተፈላልዮም ኣለዉ፣ ቋንቋኦም ስለ ዘይሰምዑ። ካልእ ግን ሓደ ሓደ እዋን ኣብ ገለ ኣካይድኦም ኣይሰማምዑን፣ ይፈላለዩ ነይሮም፣ ደሓር ከኣ ይዕረቑ ነይሮም። ብኻልእ ግን በቃ ብዓድኻ ኮይና ዝተላዕለስ ብዓድኻ ኣማኻይኻ ገለ እንታይ ሽሙ ትገብር እኮ። ብቋንቋ ክንእከብ ይግብኣና እዩ። ብቋንቋ ክንእከብ ከለና ግን ቋንቋና ንዝዛረብ ሰብ እቲ ኣፍ ደጌና ክፉት እዩ ክኸውን ዝግብኦ። ደረትና ክፉት እዩ ክኸውን ዝግብኦ። እግዚኣብሔር ኣምላኽ ተባረኸ ይኹን። ኢየሱስ ጎይታ እዩ። እምበኣር ናብ መሳፍንቲ ምዕራፍ 11 ክንከይድ ኢና እሞኒ እቲ ታሪኽ ክንዛረቦ ኢና። ብድሕሪኡ እግዚኣብሔር ኣምላኽ ዝገብሮ ከዓ ክንርኢ ኢና፣ ሓደ ሓደ ነጥብታት ክንርኢ ኢና። ናብ መሳፍንቲ ንኺድ እሞኒ ምዕራፍ 11። ኣብዚ ትኽ ኢለ እንተ ደኣ ኣንቢበዮሲ፣ ግዜ ከይወስድ ንዓኻትኩም እውን ከይሰልችወኩም ምእንቲ፣ ብዛዕባ ሓደ ይፍታሕ ጊልዓዳዊ ዝበሃል ሰብ እዩ ዘሎ። እዚ ይፍታሕ ጊልዓዳዊ ዝበሃል ኣብቲ ቁጽሪ 1 ተሪኢኹሞ፣ ንሱ ወዲ ሓንቲ ኣመንዝራ ሰበይቲ ሓያል ጅግና ነበረ ኢሉ እዩ ዝጅምር። ስለዚ ወዲ ምንታይ እዩ? ጊልዓድ ዝበሃል ሰብኣይ ወሊድዎ፣ ግን ከይወልዶ ከሎ ካብ መን እዩ ወሊድዎ? ክነግረኩም ሎማዓንቲ ካብ መርዓ ወጻኢ ዝተወለድኩም ሰባት ኣብ ማእከል እንተሊኹም፣ ኣዴኹም ተጋግያ ዝወለደትኩም፣ ኣቦኹም ተጋግዩ ዝወለደኩም፣ እሶም እዮም ተጋግዮም እምበር እግዚኣብሔር ኣይተጋገየን። እግዚኣብሔር ብዕላማ እዩ ወሊዱኩም። ሕራይ፣ be careful። ምንም ዓይነት ትሕትና ከይስማዓኩም፣ ምንም ዓይነት ፍርሒ ከይስማዓኩም። ንስኻትኩም ሰባት ኢኹም። ሰባት ጥራይ ዘይኮነ ከኣስ ጎይታ ዝተቐበልኩም ሰባት ኢኹም። ሰባት ጥራይ ዘይኮንኩም ከኣስ እግዚኣብሔር ዓላማ ኣብ ህይወትኩም ዘለዎም ሰባት ኢኹም። I know ደፋኢ ዝኾነ ባህሊ ኣለና፣ ደፋኢ ዝኾነ ሕብረተሰብ ኣለና፣ ታሪኽና እንዳረኣየ ገለመለ ዝወቅስ ሕብረተሰብ ኣለና። ግን ድሕሪ ሕጂ ንስኻትኩም ከምኡ ከይስማዓኩም። ስለዚ ሪኢኹም፣ እዚ ይፍታሕ ዝበሃል ሰብኣይ ካብ ኣመንዝራ እዩ ተወሊዱ። ደሓር እቲ ጊልዓድ እንደገና ካብ ካልእ ሰበይቲ ሓዳር ገይሩ መስለኒ፣ በሊሉ። ቆልዑት ምስ ወለደ፣ ምስ ዓበዩ ሽዑ እቶም ኣሕዋቱ እንታይ ክብልዎ ጀሚሮም? "ንስኻ እኳ ካብ ኣመንዝራ ሰበይቲ ኢኻ ተወሊድካ" እንዳበሉ ክጎጥይዎ ጀሚሮም። ከምኡ እዩ ዝብል እቲ ምዕራፍ ተንቢብኩሞ። "ንስኻ ወዲ ካልእ ሰበይቲ ኢኻ እሞ ኣብ ቤት ኣቦና ኣይትወርስን ኢኻ። ወዲ ጓል፣ ወዲ ጓል ሳፈር ዝገብሮ። ሎሚ ክነግረኩም፣ ንስኻትኩም ደቂ ጎይታ ኢኹም። በኢየሱስ ክርስቶስ ስም ሰብሮ ኣለኹ። እዚ ዓይነት ፍልጠት፣ እዚ ዓይነት ስምዒት ካብ ምድርና ይሰብሮ ኣለኹ። ንምድሪ ውግእ ዘምጽኣላ፣ ንምድሪ ክሳራ ዘምጽኣላ፣ ሓዳር ናይ ብዙሓት ዝብትን ዘሎ መንፈስ። ደሓር ገርመኩም፣ ብዘይ ሓሰቦ እዚ ጅግና እንታይ ሕዲሮምሉ መስለኩም? ናይ ፍርሒ ስምዒት ሕዲሮምሉ። እንታይ ገይሩ? ገዝኡ ገዲፉ። ገዝኡ ጥራይ ኣይኮነን፣ ኮሙኒቲኡ ሓዲጉ ከይዱ፣ ናብ ካልእ ዓሌት ከይዱ። ናብ ካልእ ዓሌት ምስ ከደ ንፉዕ እዩ ነይሩ፣ ጻዕራም እዩ ነይሩ፣ ሓቦ ኣሎ ገለመለ፣ በቃ ጅግንነቱ እንታይ ክኸውን ጀሚሩ? ክስማዕ ጀሚሩ። ቁጽሪ 3፣ ይፍታሕ ካብ ቅድሚ ኣሕዋቱ ሃደመ። ኣይገርመኩምን? ክንደይ ሰባት ህዲምናዮም ኣለና ብትውልዶም ወዲ ጓል እዩ እንዳበልና። ከምኡ ጌርኩም ዘሳራጠኹሞም ሰብ ተልዩ ሎማዓንቲ ሰግድ ተይ ክትምለሱ። ኣብሪሮሞ ነዚ ጅግና እግዚኣብሔር ፕሮግራም ዘለዎ ሰብ ኣብ ልዕሊኡ። ከይተሰናበቶም ክሃድም ካብ ኣሕዋቱ፣ ካብ ኣቦኡ ክሃድም። በዲኡ ተስፋ የብሉን፣ ኣመንዝራ እያ ነይራ ኣዲኡ። ስለዚ ብዘይ ኣቦን ብዘይ ኣደን ብዘይ ኣሕዋትን ክኸውን ገይሮሞ። ንምንታይ ገይሮሞ መስለኩም? ንስኻ ወዲ እታ ኣመንዝራ ሰበይቲ ወዲ ጓል ኢኻ። ኣብዚ ቦታ የብልካ። በኢየሱስ ክርስቶስ ስም ይሰብሮ ኣለኹ ሎማ። ደሓር ከይዱ ኣብቲ ዝኸዶ ግን ሰሊጥሉ፣ ኣብ ስደቱ በቃ ዓሻኽር ገይሩ መንግስቲ ኮይኑ ዝፍራሕ ኮይኑ፣ እስራኤል ከኣ ክትጥቃዕ ጀሚራ። ሓጢኣት እንድዮም ዝገብሩ ዘለዉ። ኣብቲ ምዕራፍ 16፣ ምዕራፍ 10 ከይድኩም እንተ ደኣ ርኢኹሞ እንታይ ይብል መስለኩም? እንታይ ኢሎም መስለኩም? ደቂ እስራኤል ተኣኪቦም ኣብ ሚጳ ሰፈሩ፣ እቶም ህዝቢ ድማ እቶም ሹማምቲ ጊልዓድ ንሓድሕዶም ምስ ደቂ ዓሞን ክዋጋእ ዝጅምር ኣየናይ ሰብኣይ እዩ? ንሱ ነቶም ኣብ ጊልዓድ ዝነበሩ ኩሎም ሓለቓ ይኹን ተባሃሃሉ። ኣይገርመኩምን? መራሒኦም እኮ እዮም ሰጒጎም። ከይተረድኦም መራሒኦም ሰጒጎም። ደሓር ጅግና ዘይብላ ዓዲ ገይሮማ። ደሓር መን ኣሎ ምስ ደቂ እዚኦም ተዋጊኡሲ ሓራ ዝገብረና? በቃ ጅግና እንተልዩስ ንሱ ይምርሓና ክብሉ ጀሚሮም። ደሓር በቃ ዘይትኸውን ኮይናቶም፣ ምሻላ ዘይትኸውን ካብ ኣመንዝራ እዩ ተወሊዱ ነይሩ። ግዳ እንታይ እሞ ካብኦም ዝኸፍኡ ዝኸፍኡ መፅአና እንዲ ሞታ እዚኣ ዓድና ክትብተን እንድያ ዝበሪ ዘይትኸውን ኮይናትና እምበሪ። ደሓን እቲ ሓደ የለን፣ ኣታ ወዲ ክስቶ፣ ኣታ ወዲ ክስቶ የለን ድዩ? ለምን ዓዲ ተፈተሽካስ ጅግና ዝበሃል የለ ገለ የለ። ምኽንያቱ ዝተረስዐ ሰብ እግዚኣብሔር ከልዕሎ ደልዩ። ዋይ ዋይ ዋይ፣ ኣታ እግዚኣብሔር እዚ ሰብ ከም ዝሪኦ ኣይርእን እዩ። ዋላ ናይ ኣምላኽ ሰባት እኮ እዮም ዝጋገዩ። ሓንሳእ ሓንሳእ ከም ሳሙኤል ዝኣመሰሉ ዓበይቲ ነቢያት ይጋገዩ። እዚ እዩ ናብ ኤልያብ፣ እዚ እዩ ገለ እንዳበሉ ይኸዱ። ደሓር በቃ ደሓን ንስደደሉ ኢሎም ክሰጉዎ ከለዉ መን እዮም ሰጒጎሞ ነይሮም? መን እዮም ሰጒጎሞ ነይሮም? ኣሕዋቱ፣ ንኣሽቱ ኣሕዋቱ። ሕክያ ናይ ሓወቦኦም ገለ እንዳስምዑ፣ "ንስኻ እኮ ወዲ ምንዝራ" እንዳበለ ሰጒጎም። ክጽውዕዎ ከለዉ ግን ዓበይቲ ሰብ ጊልዓድ፣ እቶም ዓበይቲ፣ እቶም ዓበይቲ፣ ኣታ ኣጆኻ፣ እግዚኣብሔር ምሳኻ እዩ። ሓደ እዋን እንተ ደኣ ተሰዲድካ፣ ደሓር ብኽብሪ ክትምለስ ኢኻ። እቶም ዓበይቲ ሰብ ጊልዓድ ሽዑ መጺኦም፣ "ኣንታ ይፍታሕ፣ እዚ እስራኤልስ ሕማቕ ኣላ፣ ንዓንዶ ምርሓና" ኢሎም። ከምኡ እዩ ዝብል እቲ ቃል፣ እንተ ደኣ ኣንቢብናዮ እንታይ ኢሎሞ? እቶም ዓበይቲ ጊልዓድ፣ ቁጽሪ 5፣ ንይፍታሕ ኣብ ምድሪ ጦብ ከምጽእዎ ኸዱ። ሕጂ ርኢኹም፣ ስቕ ኢልካ ብኣሕዋቱ ብገለ ኣይኮነን። ሕጂ ዓበይቲ ዓዲ ተጸዊዓ እያ፣ ተሰሚዒና እያ ከማን። ኣንታ ስኻ ክቡር ኢኻ፣ ኣተይ ስኻ ክብርቲ ኢኺ። እዚ ሰብኣይኪ ገለ ስለ ዝጸፍዓኪ፣ ስለ ዝኾንኪ፣ እዚ ዝኾንኪ ኣይምሰልኪ። እግዚኣብሔር ኣባኺ መደብ ኣለዎ እዩ። እግዚኣብሔር ኣባኺ መደብ ኣለዎ እዩ፣ ኣጆኺ። በኢየሱስ ክርስቶስ ስም። ብስቓይ ናብራኺ ኣይውዳእን እዩ። ዓበይቲ ዓዲ ከይዶም ናብ ይፍታሕ። እሱ ኸዓ ዋዛ ድዩ? ይፍታሕ ከ እንታይ ኢልዎም? "ንዓ ሓለቓ ኩነና" ኢሎሞ። ኣይገርመኩምን? ቀደም እኮ ወዲ ኣመንዝራ ከይድ ስኻ ኣብዚ ርስቲ የብልካን ኪድ ኢሎም ከም ዝሃድም ዝገበርዎ። ሕጂ ግን እንታይ ግበርዎ? "ሓለቓ ኩነና።" ሓለቓ ኾነና ኢሎሞ። እሱ ኸዓ እንታይ ኢልዎም? ንስኻትኩም ዶ ኣይኮንኩምን ጸሊእኩምንስ ካብ ቤት ኣቦይ ዝሰጎግኩምኒ? ሕጂ ደኣ እንታይ እንተጸበበኩም ከመይ ናባይ ትመጹ በሎ። ንሕና እኮ ንገርም እኮ፣ ንዛረብ ሓቂ፣ ሓቂ ንዛረብ፣ ደሓን ጸገም የብሉ። እዞም ኦንላይን ትሰምዑና ዘለኹም ከዓ ሓቂ ንዛረብ። ሪኦ፣ ንሕና እኮ ክገርመኩም ሰብ ዕውት ተቢሉ ሓውና እንድዩ። ትሕት ኢልካ እዚ ደኣ it doesn't work. It doesn't work. ንጅግና ጅግና ጅግና ሓውኻ ክትገብር፣ ንድኹም ድኹም ድኹም ከዓ፣ እ? Yeah, it doesn't work. ብርቱዕ ሰባኻይ ክትርኢ ከላ መበቆሉ እኮ ወዲ ዓድና እየ። It doesn't work. እዚ ናይ ርእሰ ምትሓት መንፈስን ስምዒትን ብኢየሱስ ስም ይሰበር። ኖርማል ንሕሰብ። ንሰብ ብጅግንነቱ ከም እንቕበሎ ክደክም ከሎ ኸዓ ሓውና ኢኻ። It's okay፣ እዚ ሓሳብካ ኣይተቐበልናዮ እውን፣ ግን ሓውና ኢኻ ንበል። ፈውሲ ክመጽእ ኣብ ምድርና። እግዚኣብሔር ኣምላኽ ተባረኸ ይኹን። ደሓር እንታይ ኢልዎ መስለኩም? እቶም ዓበይቲ ጊልዓድ ንይፍታሕ ምሳና ኸይድካ ንደቂ ዓሞን ክትዋጋእ እሞ ንኹልና ሰብ ጊልዓድ ሓለቓና ክትከውን፣ ስለዚ ኢና ሕጂ ናባኻ ተመለስና። ሕጂ እንታይ ሽሙ ኣይኮነን። ሕጂ እቲ ኣብ ዓዲ ዘላ ቅጥዓ መሬት ገለ መለስ፣ ሕጂ ሓለቓና ክትከውን ኢና ንጽውዓካ ዘለና ፕሊስ ኢሎሞ። እሱ ኸዓ እንታይ ኢልዎም? ይፍታሕ ከኣ ነቶም ዓበይቲ ጊልዓድ ምስ ደቂ ዓሞን ክዋጋእ እንተመለስኩምኒ፣ እግዚኣብሔር እውን ንኣታቶም ኣብ ኢደይ እንተሃበኒ፣ ሽዑ ኣነ ዶ ሓለቓኹም ክኸውን እየ በሎ። መሓሉ፣ ጽሑፍ ገበሩላ፣ ፈርሙ። ምኽንያቱ ኣይፍለጥን እኮ እዩ። ብጣዕሚ ከምዚ ኣለኩም፣ ከምዚ እቲኦም፣ ከምዚ ናይ ዓሌት ችግር ዘለዎ ሰብ ክትሕዞ ኣይትኽእልን ኢኻ። ደስ ክብሎ ከሎ እዩ ዝሕቀካ፣ ከም ገለ ዓይነት ክኸውን ከሎ የዋርደካ ገለ። ሕጂ ስለ ዝፈለጦም፣ ኖ ከም ቀደም ከይመስለኩም ፈርሙ ኢልዎ። ሓር በቃ ተሰማሚዖም ተመሊሱ። ተመሊሱ ኲናት ንኸይገብር ምስቶም ንእስራኤል ከቢቦማ ዝነበሩ ብዙሕ ፖለቲካል እንተኣሽሙ ገይሩ ማለት እዩ። እንታይ ኮንኩም ኢኹም? ገለ ታሪኽ ናይ እስራኤል ነጊርዎም፣ መሬቶም እዩ፣ መሬትኩም ኣይወሰድናን፣ ውግእ ኣየድልን እዩ፣ ገለ መለ ኢሉ። ኣምዎ፣ ክጥዕም መዓት እዩ። ደሓር ንሶም ግን ኣብዮም ምስማዕ። ምስማዕ ምስ ኣበይዎ፣ ናብ ኲናት ክኣቱ ምስ በለ፣ እንታይ ኢሉ? እግዚኣብሔር ኣምላኽ ኢሉ። ሎሚ ዓወት እንተ ደኣ ሂብካኒ፣ ረኣይዎ፣ ብኢንፌሪዮሪቲ ኮምፕሌክስ ዝዓበየ ሰብ፣ ብርእሰ ምትሓት ዝዓበየ ሰብ። ሕጂ እሳ እታ ቀንዲ ደልያ ዘለኹ ምስታ ናይ ትምህርቲ ናተይ ትኸይድ። ይፍታሕ ክሳዕ ክንዲ ምንታይ ካብ ኣመንዝራ ሰበይቲ ተወሊዱ፣ ብኣሕዋቱ ምስጓግ ክሳዕ ክንዲ ምንታይ ከም ዝበደሎ። እዚ ጅግና እዚ፣ እዚ ኩሉ ጽቡቕ ነገር እናሃለዎ ከሎ፣ ግን ኢንፌሪዮሪቲ ኮምፕሌክስ ስለ ዝነበሮ፣ እሞ ኣብ ማእከል እቶም ንኣምላኽ ዘይፈርሑ ኣህዛብ፣ ደቆም ዝስውኡ ኣህዛብ ስለ ዝዓበየ፣ ንእግዚኣብሔር እንታይ መብጽዓ ኣትዩሉ መስለኩም? እንተ ደኣ ዓወት ሂብካንሲ፣ ካብ ኣፍ ደገ ገዛይ ቀዳማይ ዝወጸ ሰብ ክስውኣልካ እየ ኢልዎ። That's not፣ እዚ ናይ እግዚኣብሔር ፍቓድ ኣይነበረን። ካብ ምንታይ ዝመጸ መስለኩም? ንሱ በቃ ዓወት ምእንቲ ክረክብሲ ምስ እግዚኣብሔር ዘይከውን ስምምዕ እዩ ዝገብር ዘሎ። እግዚኣብሔር መስዋእቲ ናይ ሰብ ዝቕበል ኣይኮነን። ግን ኣብ ዘመን ህይወቱ ብደቂ ዓዱ ብኣሕዋቱ ብዙሕ ፌለር ዘጋጠሞ ሰብ ስለ ዝኾነ፣ ብዙሕ ሽግር ዘጋጠሞ ሰብ ስለ ዝኾነ፣ ሕጂ ምናልባት ዓወት እዚ፣ እግዚኣብሔር እውን ከይጠልመኒ፣ ኢኹም ከይጠልመኒ፣ ሰባት ጠሊሞምኒ እዮም፣ ኣሕዋተይ ጠሊሞምኒ እዮም፣ ኣቦይ ምስ ኣሕዋተይ ተሰማሚዑ ሰጒጉኒ እዩ። ኣነ ኣብ ታሪኸይ በቃ ዝእርንበኒ ሰብ ዘይረኸብኩ ሰብ እየ፣ ዝተገፋዕኩ ሰብ እየ። ስለዚ ሕጂ እውን እዚ ረኺበዮ ዘለኹ ዕድል ፌል ክገብር ይኽእል እዩ፣ እግዚኣብሔር እውን ክጠልመኒ ይኽእል እዩ። ስለዚ ንኣምላኽ ኪዳን ክእትዎ ኣለኒ ኢሉ ዘይከውን ኪዳን ኣትዩ። ርኢኹም፣ ብርእሰ ምትሓት ስምዒት ዝሳቐይ ሰብ ዘይከውን ነገር እዩ ዝገብር። ዋላ ጅግና እናተባህለ፣ ዋላ ገንዘብ እናሃለዎ፣ ዋላ ገለ እናሃለዎ ሲ ኣብ ገለ ግን ጌጋ ይገብር። በቃ ከመይ ዝኣመሰለት ናይ ኣምላኽ ሰብ ብርእሰ ምትሓት ዝዓበየት ንሓደ ሰነፍ ሰብ ትምርዖ። ጅግና ሓዊ ክትከውን ዝግብኣ፣ ወለዶ ክተድሕን ዝግብኣ፣ ሓደ ብጣዕሚ ዓጻዊ፣ ሓደ ብጣዕሚ ፈራሕ፣ ሓደ ብጣዕሚ ክፉእ ሰብ ትምርዖ። መጻኢኣ ኸኣ ይበላሾ። ኣትን ዘይተመርዓኽን እነግረክን ኣለኹ፣ ብተጠንቀቓ። ብጣዕሚ ክትጥንቀቓ ኣለክን ናብ መርዓ ቅድሚ ምእታውክን። ጸልያ፣ ንቤተ ክርስቲያን ንገራ፣ ግዜ ውሰዳ፣ መጽሓፍቲ ኣንብባ። ኣብ ኣሜሪካስ መጀመርያ ካብ ሚነሶታ ዝኾነ ቤተ ክርስቲያን ጸዊዖምና ፓስተሮም ክንከውን ማለት እዩ። ሕጂ ሕራይ ደስ ብለኒ፣ እንመጻኩም ኢና፣ ንጽሊ ኣለና ኢልናዮ። ግን ምስ መጻና ግን ኣብ ትሕቲ እግዚኣብሔር ኣምላኽ እቲ መሪሕነት ንዓና ትህቡና ትኾንኩም ክንመጽእ ኢና ኢለዮም ኣነ። ምኽንያቱስ ምርሓና እንተ ኢሎምኻስ መሪሕነት ክቡኻ ኣለዎም። ሓቀይ ተጋግየ ድየ? እዚኦም መራሕቲ እንተ ደኣ ትመርሕዎም ኣለኹም ኮንኩም ኣይሰልጠኩምን እዩ። ሓሳባት ክትብዎም ትኽእሉ ኢኹም፣ ክትሕግዝዎም ትኽእሉ ኢኹም፣ ክተማኽርዎም ትኽእሉ ኢኹም፣ ክትጽልዩሎም ትኽእሉ ኢኹም። ኣብቲ ግዜኦም ግን ይምርሑ። ይምራሕ በቃ። ደሓር እንታይ ኢሎምኒ? ደሓን ማለት ንእሽተይ ናይ ሻሂ ክንገብረልካ ኢና፣ ግን እቲኣ መሪሕነት ግን ምሳና ኮንካ ገለ በለ ኣይመጻኩምን ኢለ። ዳን በቃ ወዲኤ በቃ። ብድሕሪኣ ዘረባ የላ ገለ የለ። ኣይመጻኩምን ኢለ። ምኽንያቱ እግዚኣብሔር ዝበለኒ ክገብር እንተ ደኣ ትኽልክሉ ኮይንኩም ኣይመጽእን እየ። ኣምዳን ካልእ ሰብ ድለዩ። ርኢኹም? እግዚኣብሔር ዝሃበኩም ስልጣን፣ እግዚኣብሔር ዝሃበኩም ዓቕሚ ከይትጥቀምሉ ኣብ ገለ ነገር ከይትኣትዉ ተጠንቀቑ። ኣብ ገለ ነገር ከይትኣትዉ። ጥቓኹም ዘለዉ ሰባት እቲ እግዚኣብሔር ንዓኻትኩም ዝሃበኩም ጸጋ፣ ንዓኻትኩም ዝሃበኩም ዓቕሚ ዝደፍኡ ኣጆኻ ዝብሉ ተዛኢኹምኩም ርሓቑ። ካብኣቶም ርሓቑ። ስቕ ኢልኩም ኣይትርሓቑ። ሓንሳእ ተዛረብዎም፣ ክልተ ሳዕ ተዛረብዎም፣ መዓድዎም ንእሽተይ ማለት ስቕ ኢልኩም ከኣ ከይትርሕቁ ኢለ። ብድሕሪኡ ግን እግዚኣብሔር ኣምላኽ ተባረኸ። እወ፣ it's good to say no። ንሓንቲ መጽሓፍ ሕጂ ዘንብባ ዘለኹ፣ ኣብዚ ሒዘያ ዝመጻኹ The Power of No እያ ትብል። ኣነ The Power of No ክለምድ ብጣዕሚ ተሸገርኩ ሰብ ስለ ዝኾንኩ። Sometimes you have to say no። እግዚኣብሔር ኣምላኽ ተባረኸ ይኹን። ስለዚ በቃ ተመክሮ ስለ ዘሎ ሕጂ እንታይ ገይር መስለኩም? ኣቢሉ ግን እንታይ ገይር መስለኩም? ርኢኹም፣ ምስ እግዚኣብሔር ክወዓል ከሎ ግን በቃ ካብ ኣፍ ደገ ገዛይ ዝወፅእ ቀዳማይ ሰብ እንታይ ክገብረልካ ኢልዎ? ርኢኹም፣ ናይ ትሑትነት ስምዒት ብጣዕሚ ሓደገኛ ከም ዝኾነ፣ እንታይ ከም ትገብር፣ እንታይ ከም ትውስን ኣይትፈልጥን ኢኻ። ናይ ትሑትነት ስምዒት ዘለዎ ሰብ እንታይ ከም ዝውስን ኣይፈልጥን እዩ። ስለዚ ደሓር ከዓ ቀዳመይቲ መን ወፅያ መስለኩም? ጓል ወፅያ ወደይ። ኣይፈለጠትን። ጓል ወፅያ፣ ግን ትሕቲ ጓል እያ ነይራ። ኮቦሮ ሒዛስ፣ እዚ ወዲ ኣመንዝራ ኣቦይ፣ እዚ ካብ እንዳ ሓወቦታተይ ተፈልዩ፣ ተነፂሉ ዝዓበየ ኣቦይ፣ እግዚኣብሔር ተጠቒሙሉ ጅግና ኮይኑ ኢላሲ መሓዙታ ሒዛ ኮቦሮ ሂር፣ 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 ሂር እንዳበለ ተቐቢላቶ። ልቡ ተሰይሩ ሽዑ። በቃ እቲ ንኣምላኽ ዝኣተዎ ቃል ክገብሮ እየ ኢልዋ። ክልተ ወርሒ ንድንግልና ኣበኽያትሉ። ገሊኣቶም ቲዮሎጂያንስ እንታይ እዮም ዝብሉ? ንእግዚኣብሔር ይወፍይዋያ ኢሎም ጽቡቕ ነገር ክዛረቡ እዮም ዝፍትኑ፣ ግን ኣይመስለንን። እቲ ቃል ከንብቦ ከለኹ ፍቓደኛ ኮይና በቃ ሰዊእዋ በቃ። እግዚኣብሔር ሲ ዝገርመኩም መስዋእቲ ዝቕበል፣ ናይ ሰብ መስዋእቲ ዝቕበል ኣምላኽ ኣይኮነን፣ ብዘይካ ናይ ወዱ ናይ ክርስቶስ የሱስ ሓንሳእ ንሓዋሩ። ግን እቲ ተዓባቢኡ በቃ ካብቲ ቀንዲ መበቆሉ፣ ካብቲ ሕጊ እግዚኣብሔር ዘለዎ ህዝቢ ተነጺሉ፣ ብሰንኪ እቲ ምንጻል በቃ ኢንፌሪዮሪቲ ኮምፕሌክስ እንዳሓደሮ ስለ ዝዓበየ፣ ናይ ፍርሒ መንፈስ እንዳዓበዮ ስለ ዝሓደር፣ እንዳዓበየ ስለ ዝዓበየ፣ ምስ እግዚኣብሔር ዲል ክገብር ከሎ ሮንግ ዝኾነ ስምምዕ ተሰማሚዑ ማለት እዩ። የሕዋተይ፣ ፈሪሕኩም፣ ተሰኪፍኩም፣ ኣብ ጌጋ ዝኾነ ስምምዕ ትነብሩ እንተሊኹም፣ today is the right day በቃ ክትውስኑ። እግዚኣብሔር የንብር እዩ። እግዚኣብሔር ኣምላኽ ተባረኸ ይኹን። ኢየሱስ ክርስቶስ ጎይታን ኣምላኽን እዩ። ብመስዋእትኹም፣ ብመስዋእቲ ደቅኹም፣ ብመስዋእቲ ገንዘብኩም፣ ገለመለ ትተዓራረኽዎ ሰብ ክህሉ የብሉን። የብሉን። ፈሪሕኩም ትተዓራረኽዎ ሰብ ክህሉ የብሉን። ተሰኪፍኩም ትተዓራረኽዎ ሰብ ክህሉ የብሉን። ንስኻትኩም ብጎይታ ኢኹም። በቃ ደስ ይበልኩም። ኣንታ ብጎይታ ምዃንሲ፣ ኣንታ ብንጭሕ በቃ። ህይህ! ኣሜን። በቃ ደስ ይበልኩም። ገንዘብ የለን እንጂ፣ ሰበይቲ የለን እንጂ፣ ውሉድ ኣይመፁን ፍንጭሕ፣ ትምህርቲ የለን ፍንጭሕ። ኣሜን። እዚ ኩሉ እኮ ተወሳኺ እኮ እዩ። ኣታ ብጎይታ ምዃን ማለት ሲ በቃ ኣታ ኣብ ሰማያት ዝባረኸና እኮ እዩ ዝብለ። ኣብ ሰማያት ተባሪኽካ ማንም ዘይኣትዎ ሲ ደና ምድሪ ገለመለ ሰብ የፍርሓካ። መን የፍርሓካ? ንስኻ እኮ ቦታኻ ሰማይ እኮ እዩ። ኣንታ ንሕና እኮ ሲ እግዚኣብሔር ኣምላኽ ማሕደሩ ዝገበረና ሰባት ኮይና። ንስኻ እኮ ክቡር ሰብ እኮ ኢኻ። ክብርቲ ሰብ እኮ ኢኺ ንስኺ። ንስኻ ሲ ብሓዳርካ ብገለመለ ኣይትልካዕን ኢኻ። ኣብ እግዚኣብሔር ኢኻ ትልካዕ። ደም የሱስ ክርስቶስ ፈሲሱልካ እዩ። እግዚኣብሔር ኣምላኽ ተባረኸ ይኹን። ደስ ክብለኩም ይግባእ። እምበኣር ኣብ መወዳእታ ናብ መደምደምታ ክንከይድ ምእንቲ ክንጥቕልሎ፣ ኣርባዕተ ምልክታት ናይ ትሑትነት ስምዒት ዘለዎ ሰብ ኣብ ህይወትና ምልስ ኢልና ቸክ ምእንቲ ክንገብር። እቲ ቀዳማይ፣ እቲ ናቱ ናይ ምዝራብ ዓቕምን ናይ ምስምማዕ ዓቕምን ብጣዕሚ ኣንፕረዲክትድ እዩ። ከምዚ ዘይጭበጥ እዩ። ከምዚ ሕጂ ይፍታሕ ዝገበሮ ማለት እዩ። ምስ ኣምላኽ ክሰማማዕ ከሎስ ብመን ተሰማሚዑ? ብመስዋእቲ ጓሉ። ንኣምላኽ ሰኣ ምፍላጥ፣ ንዓወት ካብ ዘለዎ ጽምኣት። ስለዚ ናይ ትሑትነት ስምዒት ዘለዎም ሰባት ኩሉ ግዜ ናይ ምውሳን ዓቕሞም ወይ ከዓ ናይ ምዝራብ ዓቕሞም ትሑት እዩ። ንኣብነት ክነግረኩም፣ ቆጸራ ክገብሩ ከለዉ፣ ሲምፕል ክነግረኩም፣ ቆጸራ ክገብሩ ከለዉ እዞም ሰባት እዚኣቶም እቲ ዝቋጸርዎ ዘለዉ ሰብ፣ "ኦ፣ ጽባሕ ሰዓት 9 ኣይትጥዕመንን እያ።" "እንታይ ኮይና ዘይጥዕመካ?" "ምስ ወደይ ቴብል ቴኒስ ክጻወት እየ" ይብል። "እሞ መዓስ ንግበራ?" "ድሕሪ ጽባሕ ሰዓት 2።" ድሕሪ ጽባሕ ሰዓት 2 ልክዕ ስራሕ ክኣቱ ኣለዎ እቲ ሰብ፣ ምስኦም ዝቋጸር ዘሎ ስራሕ፣ ጸወታ ኣይኮነን። ሽዑ እንታይ ይገብር? "ሕራይ ደሓን" ኢሉ ንቦዚ ደዊሉ፣ "ጽባሕ ደንጉየ ክኣቱ እየ" ኢሉ ቆጸራ ዝገብር ሰብ። ሲምፕል፣ ብቆጸራ ክረዳእኩም ማለት እዩ። ስለዚ ካብ ዝተለዓለ ኣነ ምስ ሰብ ክቋጸር ትጥዕመካ ድያ እዛ ሰዓት እዚኣ? ንዓይ ትጥዕመኒ እያ። ንዓኻ ኣገዳሲ ነገር ከይህልወካ፣ ወይ ናይ ቤተሰብ፣ ወይ ናይ ስራሕ ነገር ከይህልወካ፣ ወይ ናይ ድቃስካ ሰዓት ከይከውን፣ ኣነ ደፍኣካ ከይህሉ። ካብ ፍርሒ ዝተላዕለ ሲ ዝገብርዋ ኣይፈልጡን እዮም እዞም ሰባት እዚኣቶም ማለት እዩ። ካልኣይ ክነግረኩም፣ ካልኣይ ነጥቢ፣ ንዓወቶም እዞም ሰባት እዚኣቶም ወይ ንዓወትና ክንዲ ምስ ዓላማና ንግምግሞ ምስ ካልኦት ኢና ነነጻጽሮ። ኣብ ምድሪ ነቲ ንሕና ነምጽኦ ዓወታት፣ መንፈሳዊ ዓወት፣ ኣገልግሎት ይኹን፣ ስራሕና ይኹን ገለ መለሲ፣ ክንዲ ምስቲ ኣብ ውሽጥና ዘሎ ርትዒ ክንዲ ነወዳድሮ፣ ምስ መን ነወዳድሮ? ምስ ካልኦት ነወዳድሮ። ከምዚ ሓደ ሰባኻይ እንታይ ክብል ሰሚዐዮ ሲ፣ በቃ ነቶም ቸርች ተቐይርዎም። ሰሙን ሙሉእ ናይ ሓደ ሰባኻይ ክርኢ ይቕኒ እሞ፣ ደሓር ናይ ሰባኻይ ርኢ፣ ዋላ ድምፁ ገለመለ ናቱ ይገብሮ። ደሓር ብድሕሪኡ ኸዓ ናይ ሓደ ኸዓ ይርኢ። መድረኽ ዘይገድፍ ገለ ዋይ ናይዚ ኸዓ ኢሉ ኸዓ ናቱ ይቕይር። ደሓር ዋ፣ እዚ ሰብ እንታይ እዩ ዝኸውን ዘሎ ኢሉ። እቲያ ናትካ ግበር እስኻ። እቲያ ናትካ በቃ። እቲያ ናትካ እግዚኣብሔር ዝሃበካ ንዓኣስ ጥራይ እንታይ ግበራ? ምስ ካልኦት ኣይትወዳደር። ሪኢኹም ቃኤል ምስ ኣቤል ሓዉ ክወዳደር ኣብ ሓደጋ እዩ ኣትዩ። ያዕቆብ ምስ ኤሳው ክወዳደር ወይ ኤሳው ምስ ያዕቆብ ክወዳደር ኣብ መጽሓፍ ቅዱስ። ልያን ራሄልን ዘፍጥረት ምዕራፍ 4፣ ዘፍጥረት ምዕራፍ 25፣ ዘፍጥረት ምዕራፍ 30፣ ቀዳማይ ሳሙኤል ምዕራፍ 15 ቁጽሪ 30፣ ሳኦልን ዳዊትን፣ እዚኦም ኩሎም እንተ ደኣ ርኢናዮም ኣብ ማእከሎም ዝነበረ ውድድር ሮንግ ዝኾነ ውድድር እዩ ናብ ጥፍኣት ኣምሪሕዎም። ኣብ ሓድሽ ኪዳን መጺና ቁሩብ ንዛረበሎም ግን ሉቃስ ምዕራፍ 15 ዘለዉ ክልቲኦም ጥፉኣት። ኣጸቢቑ ዝጠፍአ ኸዓ ምስኪን፣ እቲ ኣብ ውሽጢ ኣቦኡ ዝነበረ ኣጸቢቑ ዝጠፍአ። እቲ ንእሽተይ እሞ ስማርት እዩ ከማን። ስማርት እዩ። ምኽንያቱ ናይ ኣቦይ ናተይ እዩ፣ ንኽነጉደሉ እየ ኢሉ ዝብጽሓኒ ሃበኒ ኢልዎ። ዝብጽሖ ሒዙ ኸይዱ። ደሓር ክነግድ ኢሉ እዩ ኸይዱ፣ ግን ኣይነፍዐን። ከም ገለ ገይሩ፣ ከም ገለ ገይሩ ዓዊሉ ገለ መለ ተን ገንዘብ ኣጥፊእወን። ደሓር ገንዘብ ኣጥፊእወን ንቑሩብ ግዜ እስከ ደሓን ኢሉ ተጸሚሙ ገለ መለ ክሳዕ ምስ ሓሰማታት ኮፍ ኢሉ ቋርፍ ናይ ሓሰማ ክበልዕ ጀሚሩ። ካብኡ ግን ዘኪርዎ እቲ ንፉዕ ምዃኑ። እምቧ፣ እንታይ እየ ዝገብር ዘለኹ? ኣነ ወዲ ኣቦይ ወዲ ክስቶ ዶ ኣይኮንኩን ኢሉ። ኣቦይ ሃብታም እዩ። ሰራሕተኛታት ኣኽቢሩ ዝሕዝ፣ ገለመለ፣ ንኹሎም ዓሌት ኣኽቢሩ ዝሕዝ፣ ንኹሉ ቋንቋ፣ ንኹሉ ሕብሪ ኣኽቢሩ ዝሕዝ። እቲ ገዛናሲ ንሰራሕተኛታትሲ እንታይ እዩ? ፕሊስ፣ ሰራሕተኛታትኩም ኣኽቢርኩም ሕዙ፣ ሕራይ ተረፍኩም ኣይትሃብወን። ኮፍ ኢለን ብስነ ስርዓት ይብልዓ። ዘዕርፋሉ ሰዓት ፍሉጥ ይኹና። ንዓና ማማኹም እንዳበለት የዕብያትና። ኣስመራ ሓገዝቲ ነይረናና፣ ምስ ደቀሳ ከይተተስእወን ከማኹም ሰብ እየን። ሰራሕተኛታትኩም ኣኽቢርኩም ሕዙ። ጌጋ እዩ። ክርስትያን ንሰራሕተኛኡ ዝገፍዕ ጌጋ እዩ። ደሓር እዚ በቃ ናብ ቤት ኣቦኡ ተመሊሱ፣ ኣቦኡ ኸዓ እመጽእ ከም ዘሎ ፈሊጡ ብማዕዶ ምስ ተቐበሉ፣ በሉ ስብዕ ሕረዱ፣ ተዓጠቑ፣ ክዳንኩም ቀይሩ፣ ከበሮ ገለመለ፣ ሓዊ ይጸሎ፣ ጊታር ትቃነ፣ በዓልቲ ኦርጋን ይምጻእ፣ ገለመለ፣ ሙዚቃ ይዳሎ፣ ገለ ተባሂሉ ክመጽእ ከሎ በቃ ልክዕ ከምዚ መራሒ ዝኣቱ ዶን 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 እንዳተባሃለ ተቐቢልዎ። ሓዉ ሽዑ ብቕንኢ ትብ፣ ሪኢኹም፣ ቅንኢ ኩሉ ግዜ ኣብ መን እዩ ዘሎ መስለኩም? ኣብ ናይ ትሑትነት መንፈስ ዘለዎ ሰብ እዩ ዘሎ። ቀኒኡ ጣዕ ክብል ኩሉ ሰብ እናተሓጎሰ ንሱ ጸለሎ መሲሉ ጥራይ ዝብል። ደሓር በቃ ከም ዘይትኸውን የላን። ምሸት ምስ መሰየት ናብ ኣቦኡ መጺኡ፣ "ሎሚ ዝገበርካ እንታይ እዩ?" ኢልዎ። "እንታይ ገይረ? ተሓጎስካ እንደ?" "እንታይ ደኣ ክሕጎስ ደኣ? ዝበጽሖ ሒዙ፣ ገለ ሒዙ ከይዱ ምስ ኣመናዝር ዘጥፍኦ ወድኻ ገለ በለ። እዚ ኩሉ ክትገብረሉ ንዓይ ሓንቲ መዓልቲ ሓንቲ ስብሕቲ ሓሪድካለይ ኣይትፈልጥን" ኢልዎ። እቲ ኣቦኡ ሽዑሲ፣ "ዋይ፣ እዚ ወደይሲ ኣይተረድኦን ዘሎ። ስብሕቲ ኣነ ክሓርደሉ፣ እዞም ኩሎም ሰራሕተኛታት እናሃለዉ ናተይ ዘበለ ናትካ" ኢልዎ። ሪኢኹም? ብናይ ትሑትነት ስምዒት ዝሳቐይ ሰብ ኩሉ ግዜ ምስ መን እዩ ዝወዳደር መስለኩም? ንኽስቶ ተገይሩሉ ንዓይ ደይ ተገብረለይ። ኣነ ዝበልኮ እንተዘይኮይኑ ኣብ ኣኼባ ኸዓ ትእከብ፣ ኣኼባ ክትእከብ ከለኻ you have to be gentle። ገለ ሰባት ሓሳብ ከምፅኦም፣ ኣንታ ንሕና እኮ ደቂ 9 ወርሒ እኮ ኢና። ኩላትና ደቂ 9 ወርሒ ኢና። ኩሉ ሰብ ርእሲ ኣለዎ ከማኻ፣ ከማይ፣ ከም ኩላትና ሓሳብ ኣለዎ። ኣሜን። እስኪ ኣሜን። ከሰብ ኣይንዕቕን እየ እስኪ በሉ። ሕጂ እዚ ሓሳብ ክመጽእ ከሎ ሲ ጀንትሊ ንቕበል ሰባት ክንከውን ኣለና። ኣነ ዝበልኮ እንተ በቃ ኣብ ኣኼባ ከለኻ ደሓር ክትከይድ ከለኻ ጉድ ናይት። ኩሉ ግዜ እኮ ስቕ ኢለ እኮ እየ፣ ንኸንቱ እኮ እየ መፅየ። ናተይ ሓሳብ መዓስ ዝሰምዑ ኮይኖም እዚኣቶም? ፍሉጥ እንድዩ። ደይ ስቕ ኢለ ተዛሪበ እምበር ገለ መለ። ሪኢኹም እንታይ ይስምዖ መስለኩም? ኣነ ዝበልክዎ እንተዘይ ሓደ ሓደ ግዜ ዋላ ጌጋ ይኹን ካልኦት ዝበልዎ ይኹን ጸገም የብሉን። ጸገም የብሉን። እግዚኣብሔር ኣምላኽ ተባረኸ ይኹን። ኣነ ብዙሕ ግዜ ኣብ ውሳኔ ሓደ ሓደ ግዜ ንእከብ እሞኒ እቲ ዝበልክዎም ነገር ሓሳ ሓሳ ኣይቅበልዎ እንቶም ምሳይ ዘለዉ ዝበዝሑ ተዚጠውን በቃ ምሳኻትኩም በቃ ዋላ ጌጋ ይኹን። Sometimes, "Oh, you were right," ይብሉኒ። It's okay. ኣብ ናይ ትሑትነት መንፈስ ዘለዎ ግን ኣነ ዝበልኳ እንተዘይኮነ፣ ኣነ እንተዘይሰምዐ፣ ናተይ ሎማዓንቲ ገለመለ ገለመለ፣ hey, በቃ he's talking about himself። ስለዚ ሪኢኹም ኣለኹም፣ እዚ ኣብ ውሽጢ ገዛ ጠፊኡ ዝነበረ እውን ብጣዕሚ ጠፊኡ ነይሩ ማለት እዩ። እቲ ሳልሳይ ነጥቢ ኣብ ናብራ ወይ ከዓ ኣብ ስርሑ ወይ ከዓ ኣብ እቲ ናቱ ዓላማ ንጹር ዝኾነ ነገር የብሉን። ኩሉ ይሓወስ፣ ካብኡ ዝተላዕለ ማለት እዩ። ምስቲ ቁጽሪ 2 ክተሓሓዘልና ክእል እዩ። ካብኡ ዝተላዕለ በቃ ኩሉ ንሕና እሞ ከዓ በቃ ዋላ ድራማ ኢና ንሰርሓሉ። ናብ ደቅና ብፍላይ ማለት እዩ። ንፉዕ ኩዕሶ ተጻዋታይ ክትርኢ ከለኻ፣ ኣታ ኣታ ኩዕሶ ቆልዓ ወዲ ክስቶ ኩዕሶ እንዳቆልዓ እዩ ዝበጽሕ ዘሎ። ሕጂ ከዓ ገለ ገለ በቃ ኮርሳተረታትን ኩዕሶ ዝጻወቱ ናብ ዓለም ስለ ዘለውና ሕጂ በቃ ሆት ኒውስ እያ ዘላ። ዋላ እታ ጋዜጠኛ ነቶም ቆልዑት ኣብ ኤርትራ ክትሓቶም ከላሲ ከም ክስቶ ክኸውን ከም it's good to be ሳምፕል ዝኾኑኻ ሰባት ክህልዉ ብምርዳእ ግን በቃ ደድሕሪ ሓደ ዝገበሮ ደድሕሪ ሓደ ዝገበሮ ኢየሱስ ማለት ጽሊእኒ ዘሎ። ሓደ ድኳን ይኸፍት፣ ተር ናይ ገረዝጌር ድኳን፣ ናይ ከኣሎ ድኳን፣ ናይ ትዕበ ድኳን፣ ናይ ገለ ድኳን። እንዳ ሻሂ ምስ ከፈተ ተር፣ try to do something different። በቃ ተፈለየ ነገር ይከኣል እዩ። በቃ ታክሲ እዩ፣ ሓደ ታክሲ፣ ትራክ፣ ትራክ። ዋላ ኣውሮጳ መፅኤሲ ንምንታይ ኢኹም ኣሜሪካ ትመፁ ትደልዩ ተልኩም? ትራክ፣ ትራክ፣ ትራክ። በኢየሱስ ክርስቶስ ስም፣ በኢየሱስ ክርስቶስ ስም ይሰብሮ ኣለኹ። ሓንቲ ብጣዕሚ ናይ ሓደ ዲፓርትመንት ማናጀር ዝነበረት ነርስ፣ ጽቡቕ ደሞዝ ዝነበራስ ተመሊሳ ንትምህርቲ ትኸይድ። ንምንታይ ኢኺ ትኸዲ ተበልኳስ፣ ኖ ቀደም ስድራይ ገዲዶም እዮም ኣብ ነርሲንግ ኣእትዮምኒ። ኣነ ነርሲንግ ናተይ ዲፓርትመንት ይኮነን ኢላስ ከም ብሓድሽ ናብ ትምህርቲ ትኣቱ። ደሞዝ ማናጀር ናይ ሓደ ሞኣ ንስርሓ ጸቢቓ ትፈልጥ ሰብ እያ። ኢኹም ናይ ጸዓዱ ወይ ናይ ዌስተርን ብልጫ ደድሕሪ ገንዘብ ኣይኮኑን ዝጎዩ። እቲ ውሽጦም ይሰምዕዎ በቃ። እቲ ሎውየር ክኸውን ዝግብኦ ሎውየር ይኸውን። እቲ ገንዘብ ገለመለ ኣይኮነን። ገንዘብ እኮ ይመጽእ እኮ እዩ። እቲ ናትካ እንተ ደኣ ኣጸቢቕካ ሒዝካዮ ገንዘብ እንታይ ይገብር እዩ? ናይ ትሑትነት መንፈስ ዘለዎ ግን በቃ ሪኢኹም ኣለኹም ከምዚ ከማይ ኩሉ ክሕዝ እዩ ዘጥፎ በቃ። በዚ ጎዮም ኢልካ ትጎይ ትሽምር ገለመለ። ኩዕሶ ቀሊዖም ኩዕሶ ክትቀልዕ። ትምህርቲ፣ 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 ትምህርቲ ለይቲ። ንግዲ፣ ንግዲ፣ ንግዲ። ደሓር ፀሓይ ተዓርበካ። ህይወት ሓንቲ እያ። ሲምፕል ክንነብራ ዝተፀዋዕና። ኣብ መወዳእታ ሽዑ ኳራንታ ችንኳንታ ምስ ኣተኻ፣ ምንም ማይ ሓቆንካ ምስ ተረፍካ ሽዑ፣ እዋ፣ ኣበይ እየ ፀኒሐ ትብል። በኢየሱስ ክርስቶስ ስም። እዞም ንኣሽቱ ሓንቲ ነገር ሕዙ፣ ሓንቲ። ኣጆኹም፣ ንሳ ጥራይ ሕዙ። ገንዘብ ተምጻልኩም ኣይተምጸልኩም ኢሹ ኣይኮነን ንሱ። ብኡ ጥራይ እግዚኣብሔር ይጠቐመልኩም። ብኡ ጥራይ ንሕብረተሰብ ጽለዉ። ብኡ ጥራይ ንሕብረተሰብ ጥቐሙ። እግዚኣብሔር ኣምላኽ ተባረኸ ይኹን። ኣሜን። በቃ እቲ ዘማራይ፣ ዘማራይ በቃ ኣብቲ ናይ መዝሙር ነገር መዝሙር ይዘምር፣ መዝሙር ይጽሓፍ፣ ናይ መዝሙር ታሪኽ ይፍለጥ፣ ሙዚቃታት ይመሃር፣ ኖታስ ይጽሓፎ ገለ፣ ብኡ ኣብ ዝለዓለ ደረጃ ክበጽሕ ይኽእል እዩ። ሎሚ ብእውነት ጻውዒትናን ቦታናን ስለ ዘይተረዳኣና ኩሉ ኣገልግሎት ኣስካላ ኣስካላ ኢና ጌርናዮ ዘለና። ጅምር ከለኻ ኣሸር ትጅምር፣ መዘምራን ትኸውን፣ መምህር ናይ ቆልዑት ገለመለ። ኣብ በቃ ዙቃ ሽዑ እቲ ፓስተር፣ እቲ ሃዋርያ፣ እቲ ነቢይ ገለመለ በቃ ናይ መወዳእታ ደረጃ ጌርና ስለ ከምኡ ዝበሃል ነገር የለን። ጌጋ እዩ ክነግረኩም ኣነ። ጌጋ እዩ። እግዚኣብሔር ክጽውዕ ከሎ ኣይጋገን እዩ። ኣይጋገን እዩ። እግዚኣብሔር ኣምላኽ ተባረኸ ይኹን። መዓዲ ኮይኑ ዝጸውዖስ መዓዲ እዩ። ስለዚ ኣብታ ናትና ኤርያ ኣብኣ ጥራይ እንታይ ንግበር? ቃል እግዚኣብሔር እንታይ ይመስለኩም? መክብብ 4:6፣ ካብ ሙሉእ ሕፍኒ ምስ ጻዕርን ደድሕሪ ንፋስ ምጉያይንሲ ሓንቲ ዕሙኽቲ ምስ ዕረፍቲ። ክደግመልኩም፣ ካብ ሙሉእ ሕፍኒ ምስ ጻዕርን ደድሕሪ ንፋስ ምጉያይንሲ ሓንቲ ዕሙኽቲ ምስ ዕረፍቲ ይሓይሽ ኢሉ። ያዕቆብ ከኣ ክዛረብ ከሎ፣ ክልተ ዝልቡ ሰብኣይ ብኹሉ መገዱ ጽኑዕ ኣይኮነን። እቲ ከምዚ ዘመሰለ ሰብ ካብ ጎይታ ገለ ዝቕበል ኣይምሰሎ። ማርታ ሪኢኹማ፣ በዚ ናይ ጎይታ ነገር ክትሰምዕ ትደሊ። ሉቃስ ምዕራፍ 10። በዚ ኸኣ ናይ ምድሪ ነገር ሽዑ ተጨኒቓ፣ በቃ ቀኒኣ ሽዑ ኣብ ማርያም። ንጎይታ ኸኣ እንታይ ይስሕ ጎይታ ተባሂሉ ድዩ? ኮፍ ኢሉ ኣጸቢቕለይ ኢሉ ድዩ? ምስ ማርያም ኣፍ ንኣፍ ተወሃሂቡ ገለ መለ ዝዛረብ ዘሎ እንታይ ገለ መለ እያ ኢላቶ እኮ። እዚኦም ክጽሕፉ ከለዉ እዮም ጽቡቕ ገይሮም ጽሒፎምላ እምበር። ከም ገለ ዓይነት እያ። ደሓር በቃ ታሽሙ ደሓር መሪርዋ። ጎይታ ኢላቶ፣ ሓፍተይ ክትሕግዘኒ ግዲ የብልካን፣ ኣነ በይነይ ክጽዕር ኢላቶ። ጎይታ ክዛረባ ሲ፣ ማርታ ማርታ ብብዙሕ ነገር ትጭነቕ ኣለኪ፣ ዘድሊ ግን ሓደ ነገር እዩ። ብፍላይ እታ ናትኩም ሓደ ነገር፣ ኢትስ ኦኬ ኢኻ። ኣብ ሓደ ነገር ምስ በጻሕኩም ብዙሕ ነገር ክትውስኹ፣ ግን እታ ናትኩም ሓንቲ ነገር ግን በቃ ብኣ ኤክሰል ግበሩ፣ ብኣ ኤክሰል ንግበር በቃ። እግዚኣብሔር ኣምላኽ ተባረኸ ይኹን። ኣሜን። እግዚኣብሔር ኣምላኽ ተባረኸ ይኹን። ሓደ መጽናዕቲ ዘንበብክዎ ከም ዝሕብሮ ናይ ምድሪ ሕብረተሰብ እንኮላይ እቶም ዝማዕበሉ ሓዊሱ 98% ሰብ ነቲ ዝሃቀኖ ከይገበሮ ከም ዝመውት ተዛሪቡ። ማይለስ ሙንሮ ኸኣ ኣብ መጽሓፉ ክዛረብ ከሎ እቲ ዝዓበየ በቃ ሃብቲ ወይ ከኣ ሪሶርስ ኣብ ምንታይ ዘሎ ኢሉ? ኣብ መቓብር እዩ ዘሎ። ምኽንያቱ ሰብ በቃ ነቲ ዝተጸዋዕሉ ከይገበሮ ናይ ካልእ ሰብ ክጎይ፣ ናይ ካልእ ሰብ ክሓስብ። ሓደ ኢንክ ዝበሃል ጋዜጣ ድማ ንሱ ብዝገበሮ መጽናዕቲ ኸኣ 8% ናይ ዓለም ሕብረተሰብ ጥራይ እዮም ነታ ውሽጢ ኣምላኽ ዝሃቦም ሽቶ ዝገብርዎ ኢሉ። ስለዚ 92% በዚ ናይ ኢንክ ዝብል መጽናዕቲ ወይ ከኣ 98%፣ ሓንቲ 98% በዚ 92% ሲ ነቲ ዝተወለዱሉ ነቲ ኣምላኽ ዝደልዮም ነገር ከይገበሩ ዝሓልፉ እንተ ደኣ ኮይኖም ሲ ብጣዕሚ ዘሕዝነካ እዩ ማለት እዩ። ብጣዕሚ ክንነቅሕ ኣለና ማለት እዩ። ብጣዕሚ ብጣዕሚ እግዚኣብሔር ኣምላኽ ተባረኸ ይኹን። እቲ ናይ መወዳእታ ራብዓይ ነጥቢ፣ እዚ ብናይ ትሑትነት መንፈስ ዝሳቐይ ሰብ ክፈልጥ ኣይደልን እዩ። ኢግኖራንት እዩ በቃ። ፍልጠት ማለት ንዑ ሕማም ርእሲ እዩ። ምኽንያቱ ኩሉ ዝፈልጥ ስለ ዝመስሎ። ወይ ከዓኒ በቃ ከምዚ፣ በቃ፣ ኣነሲ ካባይ እንታይ ፈሊጡ እዩ ከምዚ ኢሉ ዝዛረብ? ኣይተሓዙለይ እምበረይ፣ ብፍላይ ንሕና ከም ሕብረተሰብ ሓንሳእ ሓካይም ንኸውን፣ ሓንሳእ ሎየርስ ንኸውን፣ ሓንሳእ ኢንጂነርስ ንኸውን፣ ገለመለ። ክትምከር ኢልካ ናብ ሓደ ኢንጂነር ትኸይድሲ፣ ንሱ ኩሉ እኮ እዩ ዝፈልጦ ብትምህርቲ ብተመክሮ፣ ተመሊስካ ንስኻ ትመኽሮ፣ እዛ ባላ ገለመለ፣ ገለመለ፣ ገለ ትብሎ። ሽዑ እሱ፣ ዋ፣ እንታይ ወደይ ይብል ማለት እዩ። ናብ ሎየር ከይድካ ሎየር ትኸውን፣ ናብ ሓኪም ከይድካ ከዓ ጅንጅብል ደሎ፣ እዚኣ ሰዓል ገለመለ፣ ገለመለ ኢልካ በቃ ሓኪም ትኸውን። ንገርም ሰባት ኢና። ሓደ ሓደ ግዜ ስቕ ኢልካስ ምስማዕሲ ጽቡቕ እዩ። እቲ ራይት ሰብ ምኻድሲ ጽቡቕ እዩ። ተሓሚምካ ናብ ሓኪም ትኸይድ፣ ሓኪም ዝብለካ ከዓ ትሰምዕ። ስቕ ኢልካ ምስማዕ እዩ። ሕቶ ክትሓቶ ትኽእል ኢኻ። ካብ ምንታይ ዝተላዕለ መስለኩም? ፍልጠት ስለ ዘይንፈቱ እዩ። በቃ ኣለና ንብሎ ነገር ገለ ካብ መን ፈሊጥካ ገለ 16፣ 17 ዓመት ከይዱ ተምሃሮ ትምህርቲ ንስኻ ገለመለ በቃ ከምዚ ምሽ ኣለኩም። ኧረ በኢየሱስ ክርስቶስ ስም። ኣነ ንዶክተር ዶክተር ኢለ እየ ዝጽውዖ፣ ይትሓዙለይ። ምኽንያቱ ካብ ክሽነ ኣይኮነን ኣምጺዎ እቲ ዶክተር። ጽዒሩ እዩ ኣምጺዎ። ኣኽቢረ ክጽውዖ እዩ ደስ ዝብለኒ። ነቶም ኣሕዋትና ተማሂሮም፣ ኣገልጊሎም፣ ገለመለ ሽም ዘለዎም ሰባት፣ it's okay። ኣብ ማእከሎም ክንነብር ከለና ካብ ሕውነት ዝተላዕለ ብሽሞም ተጸዋዕናዮም፣ ካብ ክብሪ እንተ ደኣ ኮይኑ፣ ሰብ ንዓይ መሓሪ እንተ ደኣ ኢሉ ካብ ፍቕሪ ጸገም ኣይብሉን። ደስ እዩ ዝብለኒ ሽመይ ስለ ዝኾነ። ግን እዚኣ ፓስተር ኣይትግብኦን እያ፣ ገለመለ በይ ዝነበረ እዩ፣ ደሓር ከኣ ገለመለ ኣነ ኣይቅበሎን እየ፣ መሓሪ ኢሉ ዝጽውዓኒ ሰብ ግን ብውሽጠይ ዋላ ኣነ ፓስተር እየ ገለመለ ተዘይበልኩ ውሽጠይ ግን እታ መጻውዒተይ ግን የኽብር እየ። እግዚኣብሔር ኣምላኽ ተባረኸ ይኹን። ሰብ ደኺሙ ዘምጾ፣ ጽዒሩ ዘምጾ ሃብቲ ገለመለስ ረስፔክት ክንገብርስ ይግብኣና እዩ። ኣሜን። ርኢኹም? እዚ ናይ ትሕትና መንፈስ ዘለዎ ግን ክብረት ዝበሃል ኣይርድኦን እዩ። ኣብ ኮንፊውዥን ስለ ዘሎ ንዶክተር ገለመለ ገለ ሕውስውስ እዩ ዝብሎ። ሆሴዕ ምዕራፍ 4 ቁጽሪ 6፣ "ህዝበይ ሰኣን ፍልጠት ይጠፍእ፣ ፍልጠት ስለ ዝኣበኻ ኣነ ድማ ካህን ከይትኾነኒ ክኣብየካ እየ። ሕጊ ኣምላኽካ ስለ ዝረሳዕካ ኣነ ኸኣ ንደቅኻ ክርስዖም እየ።" ኣብዘን ዝረኣናየን ኣርባዕተ ነጥብታት ርኢኹም እንታይ ኣሎ መስለኩም? ኩለን እንተ ደኣ ርኢናየን ሓንቲ ነዘን ኩለን ነጥብታት ትጥርንፈን እንተ ደኣ ኣስተውዒልኩም ኮንኩም፣ እዚኦም ኩሎም ሰባት ርኢኹም ኣለኹም ብሌም ዝገብርዎ ሰብ ኣሎ። ርኢኹም ብሌም ምግባር ድማ ናይ ሓደ ናይ ትሑትነት ስምዒት ዝጥቃዕ ሰብ እዩ። እቲ ዓቢ፣ እቲ በኹሪ ነቲ ንእሽተይ ብሌም ይገብር። ዘንበብናዮ ኩላህና፣ ማርታ ንማርያም ብሌም ትገብራ። ንኻልኦት በቃ ይኣክል። ኣን ትፈልጡ፣ to be honest ክነግረኩም፣ ብናተይ ፕሮግራም ዘይኮነ ብዙሕ ዓመታት ዝሓለፈኒ። ምኽንያቱ ኣነ ካብ ናተይ፣ ካብ ኣጀንዳይ ወጻኢ እየ መምህር ኮይነ። መምህር ክኸውን ከለኹ ዝኾነ ነገር ስለ ዝመጸ፣ ካብቲ ኣጀንዳ ናተይ ወጻኢ፣ ካብቲ ዝሓሰብኮ ወጻኢ እንዳተረድኣኒ መምህር ኮይነ ማለት እዩ። መምህር ስለ ዝኾንኩ ኸዓ ምምህርና 4 ዓመት ኣጥፊኤ። ብኡ ኸዓ እንደገና ኸዓ ወንጌል እናሰበኽኩ ኸዓ ብሰንኪ ወንጌል ድማ ኣብ ኩሉ ዓድታት ብዕጫ እናኸዱ ከለዉ ኸዓ ንዓይ በይኖም ከዓኒ መንዚዖም ከኣ እንደገና ንምክልኻል ሰዲዶምኒ ማለት እዩ። እሱ እውን ናተይ ፕሮግራም ኣይነበረን። ኣብኡ ድማ ገለ ዓመታት ጠፊኡ ማለት እዩ። ብድሕሪኡ እንደገና ኣብ ካምፕ ኣትየ ከኣ እግዚኣብሔር ኣብዚ ጽናሕ ስለ ዝበለኒ ኣብቲ ከቢድ ቦታ ከኣ 5 ዓመትን 10 ወርሕን ኩሉ ክድምሮ ከለኹ ኣብቲ ናይ ንእስነት ግዜ ሲ እናተረድኣኒ ብወንጌል ብርሃን በሪህለይ ስለ ዝነበረ ከባቢ 14፣ 15 ዓመት ዝኸውን ሲ በቲ ናተይ መገዲ ይከድኩን። ሕሰብዎ፣ ንሓደ መንእሰይ 15 ዓመት በቲ ካብ ፕላኑ ወጻኢ ክኸይድ ከሎ። ደሓር በቃ ንሰብ እየ ኣነ ብሌም ዝገብር። ኮምፒውተር ክጽሕፍ ከለኹ ከምቲ ዝበልኩኹም ሜሰንጀር ያሁ ንበዓልቲ ቤተይ ጓለይ ከመይ ኣላ ክብል 1 ሰዓት ወስደለይ። ንሰዓት 60 ቅርሺ ድያ ገለ ኢና መይ ኣለኺ ክብል ሽዑ ተጻዊቶምለይ እኮ እዮም ንዕድመይ። ንስድራይ ሓንሳእ፣ ሓንሳእ ንወለደይ፣ ሓንሳእ ንመንግስትና፣ ሓንሳእ ንገለ ብሌም ዘይገብሮ ሰብ ኣይነበረን። ስጋዕ ጎይታ ሓራ ዘውጻኒ። ኣብ ሓደ ፖይንት ግን ደው ኢለ፣ ኢናፍ ኢዝ ኢናፍ ኢለ። ካብ ሕጂ ንኔው ነቦይ ብሌም ኣይገብር፣ ንመንግስተይ ብለይም ኣይገብር፣ ንጎረቤተይ ብለይም ኣይገብር። ኢናፍ ኢለ በቃ። በቃ እቲ ሕሉፍ ሕሉፍ ኢለ በቃ። ካብ ሕጂ ንኔው it's all about me, it's all about my time, it's all about my investment። ስለዚ stop blaming someone። ደው ነብል በቃ፣ ደው ነብል፣ ደው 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 ደው። ተዘየቢልካ ገና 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 ክረምትኻ ነዊሕ። ክረምትኻ ኣይተንውሕ ባዕልኻ። ኢየሱስ ጎይታ እዩ። ሪኢኹም፣ ብመሰረት መጽሓፍ ቅዱስ ከምዚ ጌርና ካብቲ ርእሰ ምትሓት ነጻ ክንወጽእ ንኽእል ኢና። እግዚኣብሔር ኣምላኽ ተባረኸ ይኹን። ኢየሱስ ጎይታ እዩ። ስለዚ ፍልጠት ድማ ብጣዕሚ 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 ወሳኒ እዩ። ሓደ ዊል ዱራንት ዝተባህለ ሰብኣይ ፍሉጥ ሂስቶርያን እዩ። ናይ ዌስተርን ኤንድ ናይ ኢስተርን ክፍሊ ናይ ዓለም ብዓሚቕ ታሪኽ ዝመዝገበ ሰብ እንታይ ኢሉ ጽሒፉ መስለኩም? "Knowledge is the eyes of a desire and can become the pilot of the soul" ኢሉ። ብትግርኛ ከምዚ ኢለ ተርጒመ ኣለኹ። ካባይ ዝሓሸ እንተ ተርጒምኩማ ንገሩኒ ኢኹም። ፍልጠት ንጻረ ናይ ድሌታትና፣ መሪሕ ናይ ነፍስና ኢሉ ተዛሪቡ። ፍልጠትሲ ንጻረ ናይ ምንታይ ኢሉ? ናይ ድሌታትና። ሪኢኹም፣ ኩሉ ግዜ ክንፈልጥ ከለና፣ ክንመሃር ከለና፣ መጽሓፍ ቅዱስ ከነንብብ፣ መጽሓፍቲ ክነንብብ ከለና፣ እቲ ድሌታትና እንታይ ምዃኑ ብንጹር ንፈልጦ ኢሉ። ደሓር ከኣ ፓይለት ናይ ነፍስና ኢሉ፣ መሪሕ ናይ ነፍስና ኢሉ። እግዚኣብሔር ኣምላኽ ተባረኸ ይኹን። ስለዚ ፍልጠት ኩሉ ግዜ ሲ ገና ኢና ዘለና፣ ገና ገና። ትፈልጡ ዲኹም ጸዓዱ እንታይ ኢሎም ከም ዝዛረቡ? ካብ ጸሊም ክትሓብኦ ትደሊ ፍልጠት ኣብ መጽሓፍ እትዎ ኢሎም ይዛረቡ። ስጋዕ ክንድዚ፣ ክሳዕ ክንድዚ እዩ ዝዝረበልና። ምክንያቱ መጽሓፍ ክንሕዝ ከለና ጃዕ እታ ድቃስ ትመጻና። መጽሓፍ ክንሕዝ ከለና ዘን ኣዒንትና ድቃስ ዘይንድቂ ሰባት ግብ ቀጨውጨውጨውጨው። ወይ ከዓ መጽሓፍ ክንሕዝ ከለና ወይ ንኽስቶ ሓፍተይ ክበጽሓ ኢልና ሻዕ ፕሮግራም ንገብር ማለት እዩ። ክነንብብ ኣለና፣ ክንፈልጥ ኣለና። እግዚኣብሔር ኣምላኽ ተባረኸ ይኹን። ኣሜን። የሱስ ክርስቶስ ጎይታን ኣምላኽን እዩ። ክብርና ኣምላኽ ይኹን። ካብዚ ወጻኢ ግን እንተ ደኣ ንርእሰ ምትሓት ክንፈትሖ ፈቲንና፣ ሓደ ርእስና ብምግላል ኢና ክንፈትሖ ንፍትን። ንሱ ድማ ናብ ጽላለ ናብ ገለ ዘምጽኣና እዩ። ካልኣይ ድማኒ በቃ ብምውድዳር፣ በቃ ኣነ ካብ መን ሓሚቐ፣ ካብ ወዲ ሓወቦይ ተስፋንኪኤል ዶ ኣነ ሓሚቐ፣ ካብ ገለ በለ ሓትነይ ክስቶ ካብ ዝወለዶ ገለ እንዳበልና ውድድር ንኣትም። ኣብ ውድድር ኣቲና እቲ እንሓስቦ ነገር ተሰሊጡልና ኸዓ ካብ ሓደ ሕማም ናብ ካልእ ሕማም ኢና ንኸይድ። ካብ ምንታይ ንኸይድ መስለኩም? ካብ ርእሰ ምትሓት ናብ ትዕቢት፣ ናብ ርእሰ ምልዓል፣ ካብ ኢንፈሪዮሪቲ ኮምፕሌክስ ናብ ሱፐሪዮሪቲ ኮምፕሌክስ። ናይ ሂትለር፣ ኣዶልፍ ሂትለር ሽግሩ እሱ እዩ ነይሩ። ክዓቢ ከሎ ብጣዕሚ ብኢንፈሪዮሪቲ ዓብዩ ከይተረድኦ ስልጣን ምስ በጽሐ፣ መብዛሕቶም ናይ መራሕቲ ናይ ምድርና መብዛሕቶም ሽግሮም እሱ እዩ። ተዋጊኦም፣ ተቓሊሶም፣ መፈንቅለ መንግስቲ ገይሮም፣ ገለ ገይሮም ብኻራን ገለን ዶ ስልጣን ይሕዙ። ብድሕሪኡ ሽዑ ትቐርበኒ። ስለዚ ብኸምኡ ክፍታሕ ኣይክእልን። ብመሰረት መጽሓፍ ቅዱስ ግን እንታይ ክንገብሮ ንኽእል ኢና መስለኩም? ክንፈትሖ ንኽእል ኢና። ምኽንያቱ እንታይ መስለኩም? ንሕና ብጎይታ ዘይኮነልና ነገር የለን። እስከ ካብ ዘለናዮ ተስእሙ ንእሽተይ ክንጽሊ ደስ ምበለኒ። መጽሓፍ ቅዱስ ክዛረብ ከሎ ሜትኩም ኢኹም፣ እታ ህይወትኩም ድማ ምስ ክርስቶስ ኣብ ኣምላኽ ተሰዊራ ኣላ። ኣብ ላዕሊ ዘሎ ኣብ ምድሪ ዘሎ ኣይኮነን። በቃ ኣብ ምድሪ ዘሎ ኣይኮነን። ኣብ ምድሪ ዘሎ ሲ ተወሳኺ እዩ። ንሱ ሲ ከፈራርሓና፣ ርእስና ኣድኒና ክንከይድ ገለ ክገብረና ይግባን። ዓዲ ዘይብልኩም ሰባት ኣለኹም፣ ዜግነት ዘይብልኩም ሰባት ኣብ ዓለም ከምኡ ኣለዉ። ትፈልጡ ዲኹም? ሃገር ዘይብሎም ሰባት ከም ዘለዉ ትፈልጡ ዶ? መጽሓፍቶም ኣንቢብኩም ኣለኹም? ብጣዕሚ ዘደንግጹኻ ሰባት እዮም። ምኽንያቱ ኣብቲ ዓዶም ተኸይዶም ወዲ ጓል ኢኻ ተባሂሎም ዓዲ የብሎምን። ናብ ካልእ ዓዲ ምስ ከዱ ኣብዚ ተወለድካን ተባሂሎም ዜግነት ይኽልኡ። ዓዲ ዘይብልኩም ሰባት ኣብ ማእከል እንተሊኹም ሎሚ ኣነ እነግረኩም ኣለኹም፣ ሰማይ ናትኩም እዩ። ብዘይ ወለዲ ዝዓበኹም ሰባት ኣለኹም። ሎሚ ኢየሱስ ክርስቶስ ክንድቦን ክንድደን እዩ ንዓኻትኩም። ብሕጽረት ገንዘብ ሳፈር ትገብሩ ሰባት ኣለኹም። ኣጆኹም፣ ሰብ ብእንጌራ ጥራይ ኣይነብርን እዩ። እግዚኣብሔር ኣምላኽ ምሳኹም እዩ። ጽባሕ ሓዳሽ መዓልቲ እያ። እግዚኣብሔር ምሳኹም እዩ። እግዚኣብሔር ምሳይ እስከ በሉ። ንስኻትኩም ደም የሱስ ክርስቶስ ፈሲሱልኩም ኣብ ሰማይ ሽምኩም ዝተጻሕፈ ብኣምላኽ ዝኸበርኩም ሰባት ኢኹም። እስከ ከምኡ ኢልኩም እስከ ኣውጁ፣ እስከ ዓው ኢልኩም ከምኡ ኢልኩም ኣውጁ፣ እስከ ኣውጁ። እግዚኣብሔር ኣምላኽ ተባረኸ ይኹን። ሃሌሉያ። ኣዋጅ እንዳበልኩም ኣውጁ። ኣነ እንዳበልኩም እግዚኣብሔር ኣምላኽ ተባረኸ ይኹን። ሃሌሉያ። ኣነ እንዳበልኩም እግዚኣብሔር ኣምላኽ ተባረኸ ይኹን። ሃሌሉያ። ኣጆኹም ብጎይታ ብኢየሱስ ክርስቶስ ስም እጽሊ ኣለኹ ሎማዓንቲ። ይጽሊ ኣለኹ፣ ኣብ ማእከልና በዚ ነገር እዚ ዝተሸገርኩም፣ ብፍርሒ ትሳቐዩ፣ ድቃስ ዝሰኣንኩም፣ ርእስኹም ኣድኒንኩም ክትከዱ ዝገበርኩሞ ዝኾነ ዓይነት ነገር እንተልዩ፣ በደል እንተልዩ፣ ሎሚ ብጎይታ የሱስ ክርስቶስ ምሑራት ስለ ዝኾንኩም፣ ንስኻትኩም ውጹኣት ሓራ ስለ ዝኾንኩም፣ ንስኻትኩም ዓሌትኩም ናይ ኣምላኽ እዩ። ንሕና ዓሌት ኣምላኽ ኢና ተባሂሉ ተጻሒፉ ኣሎ። ዓሌትና ንሕና በታ ንእሽተይ ዓድናን በቲ ንእሽተይ ህዝብናን ኣይልካዕን እዩ። ንስኻ ንሕብረተሰብ ፈውሲ ክትከውን፣ ፈውሲ ክትኮኑ ዝወጻእኹም ሰባት ኢኹም። ንሕና ንምክሓሉ ጎይታ እዩ፣ ቅልጽም ስጋ ኣይኮነን፣ ሰብ ኣይኮነን፣ ትምክሕትና ምድርና ኣይኮነን፣ ዓድና ኣይኮነን፣ ሃብትና ኣይኮነን፣ ገንዘብና ትምህርትና ኣይኮነን። ንምክሓሉ ጎይታ እዩ። ንስኺ ጓል ንጉስ ኢኻ፣ ወዲ ንጉስ ኢኻ ንስኻ። ቅንዕ በል ኣጆኻ፣ ቅንዕ በሊ ኣጆኺ። እቲ እትሓስብዎ ሓሳብ ቅንዕ ኢልኩም ሕሰብዎ። ይኣክል ዝፈራሕኩምዎ፣ ይኣክል በቃ ፍርሒ ዝተሰማዓኩም፣ ትሕቲ ሰብ ኮይኑ ዝተሰማዓኩም፣ ብየሱስ ክርስቶስ ስም ስልጣን ሎሚ ካብ ህይወትኩም ይሰበር።